ኣስሪሕና ከነኻዕብት ፍልጠት ቅኝት የድልየና ናብራ ንምምካት። ማፀን ተበጊሳ ንኹሉ ክትዓቁፍ ክትፅግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ። ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም ዝኸበርኩም ተኸታተልቲ መደብና፣ ከመይ ትቕንዩ? ሎሚ እውን ኣብ ቆፀራናን ኣብ ሰዓትናን መፂና ኣለና። ንሎማዓንቲ ጋሻ ሒዝናልኩም፣ ክቡር ጋሻ ሒዝናልኩም መፂና ኣለና። ዝሓለፈ ሰሙን ተኸታተልኩምና እንተ ነይርኩም፣ መምህር ተስፋዝጊ፣ I mean ተስፋ ምህረት ገብረ መድህን ምሳና ኣሎ። መምህር፣ እንኳዕ ደሓን መጻኻ ተስፎም። እንኳዕ ደሓን መጻኹም። የቐንየለይ። እሺ፣ ደጊምካ ነዚ ሞያዊ ምኽሪ ንሞያዊ ሓሳብ ንኽትህበና ኣብዚ ስለ ዝመጻኻ ብስመይን ብስም ኣባላት ማህፀንን ብስም ተዓዘብትን ከመስግነካ ይፈቱ። ኣብ ዝሓለፈ እዋን ኣብ ትሕቲ ንህፃናት ወይ ንቆልዑት ኣብ ትምህርቲ ከጋጥምዎም ዝኽእሉ ብድሆታትን ብኸመይ ክሕገዙ ይኽእሉ ኣብ ትሕቲ ዝብል ኣርእስቲ፣ ብፍላይ ኣብ ስደት ንዘለዉ ህፃናት ማለት እዩ፣ ብኸመይ ክሕገዙ ይኽእሉ ኣብ ትሕቲ ዝብል ኣርእስቲ ስፍሕ ዝበለ ሞያዊ ምኽሪ ሂቡና ነይሩ መምህር። ሕጂ ድማ መቐፀልታ ናቱ ንዕኡ ዕሙቕ ብዝበለ ብዝሰፍሐን ኣገባብ ክህበና ኣብዚ መፂኡ ኣሎ። ስለዚ ቅድሚ ናብቲ ዕላል ምኻድና ግን ተስፎም ወይ መምህር ተስፎም መን እዩ? ሕፅር ኣቢለ ክነግረኩም እየ ነቶም ብቐዳማይ ዘይነበርኩም። መምህር ንከባቢ 18 ዓመት ኣብ ዓዲ እንግሊዝ ኣብ ሬፊውጂ ካውንስል ዝሰርሐ፣ መፅሓፍቲ፣ ብፍላይ ሜላ ኣተዓባብያ ቆልዑት ኣብ ስደት ዝብል መፅሓፍ ቅድሚ 10 ዓመት ዝተመረቐ፣ ብዙሕ ኣበርክቶ ኣብ ሶሳይቲ ናትና፣ ኣብ ማሕበረሰብና ትገብር ደላቶ፣ ካልእ ኣብ ዝተፈላለየ ደረጃታት ናይ ትምህርቲ ካብ ጁኒየር ክሳብ ኣብ ዩኒቨርሲቲ ሌቨል ከም መምህር ኮይኑ ዘገልገለ፣ ኣብ ናይ ሪል ስቴት ቢዝነስ ኢንቨስትመንት እውን ከም መምህር ኮይኑ ሜላ ዓወት ትብል ትካል መስሪቱ ዝነጥፍ ዘሎ ካልእን ማለት እዩ። ኣዝዩ ኣብ ብዙሕ ነገራት ዝነጥፍ ዘሎ ሓውና እዩ። ስለዚ ነቲ ኣብ ዘለዎ ግዜ ኣፃቢቡ ነዚ ዕላል እዚ ፈቃደኛ ብምዃኑ ኣዝየ የመስግኖ። መምህር ተስፎም፣ ዝሓለፈ እዋን ብዛዕባ እታ ሎማዓንቲ ንቕፅላ ኣርእስቲ እንታይ እዩ ኢልና ነይሩ። እቲ ብድሆታት ቆልዑት ኣብ ስደት እተወልዱን ወይ ካብ ካልእ ሃገራት መፂኦም ኣብ ስደት ዝዓብዩ ዘለዉ ኣብዚ ምዕራባዊ ዓለም ማለት እዩ፣ እቲ ከጋጥሞም ዝኽእል ብድሆታት እንታይ እዩ? ኣብዚ ነዚ ብድሆታት እዚ ኣለሊና ከመይ ክንሕግዞም ንኽእል ከም ወለዲ፣ ከም ቤት ትምህርቲ ኸ እንታይ ተራ ክህልዎ ኣለዎ? ካልእ ሓፈሻዊ ኣልያ ህፃናት ኣብ ስደት እንታይ ክመስል ኣለዎ ዝብል ኣርእስቲ እተዊ ጌርና ነርና። ስለዚ ከም መቐፀልታ ናቱ ሎማዓንቲ ዕሙቕ ብድበለ ኣብቲ ዕላል እቲ ክነምሲ ኢና ነቶም ተምስዩ ዘለኹም ማለት እዩ፣ ወይ ክንፀንሕ ኢና። ቅድሚኡ ግን ሓንቲ መተንባህታ ኣላትኒ። እሳ እንታይ እያ? ሎማዓንቲ ንገብሮ ናይ ላይቭ ስትሪም መደብ ኣብ ዩቲዩብ ክትከታተሉና በዚ ኣጋጣሚ ክዕድመኩም ፈቱ። ስለዚ ነዛ ኣብ ፌስቡክ ደላ ሊንክ ብምጥዋቕ ኣብ ዩቲዩብ ኣቲኹም ነቶም ላይቭ ስትሪም ትከታተሉ ዘለኹም ኣብ ዩቲዩብ ክትከታተሉ በዚ ኣጋጣሚ ክሕብረኩም ፈቱ። ዝኾነ ሕቶ ወይ ርእይቶ ምስ ዝህልወኩም ድማ ኣብዚ ናይ ኮመንት ሴክሽን ኣብ ዝፀሓፍ ቴሌፎናትና ክትፅሕፉ ክትድውሉ ትኽእሉ ኢኹም። ስለዚ ሰናይ ፃንሖት ይኹነልና። መምህር ናባኻ ክምለስ፣ ኣብታ ሕቶይ ብቐጥታ ምስ ዝሰግር እንታይ ኢና ንብል ዘለና? ተራ ወለድን ቤት ትምህርትን እንታይ ክኸውን ኣለዎ? ብቐዳማይ ትንክፍ ኣቢልናያ ነርና። እንታይ ክኸውን ኣለዎ? ዕሙቕ ብድበለ ነዞም ህፃናት እዚኣቶም ንኸይሽገሩ ዝሓሸ ናይ ትምህርቲ ባይታ ንክህልዎም ወለድን ቤት ትምህርቲ እንታይ ዓይነት ተራ ክፃወቱ ኣለዎም? ብኣቢልና ናብቲ ዕላልና ክንኣቱ። የቐኒለይ። እሺ፣ የቐኒለይ፣ ክብረት ይሃበለይ። ስለቲ ኩሉ ነገር ንኩሉ ትኹብ ትኹብ ኢና ነብሎ ዘለና። ኦፍኮርስ ብዕምቆት ክንኣትዎ እቲ ዘለና ግዜ ኩሉ ግዜ ሕፅር ሕፅር ዝበለ ስለ ዝኾነ፣ ብቐዳማይ ከም መእተዊ ትንክፍክፍ ኣቢልና ነርና። ተራ ወለዲ ከዓ ብፍላይ ብዕምቆት ርኢና ነርና። ስለዚ ኣብዚኣ ከዓ ነታ ዝተረፈት ነታ ናይ ተራ ቤት ትምህርትን ወለድን ከመይ ክኸውን ኣለዎ፣ ምስ ቤት ትምህርቲ ምስ ወለዲ ክሰርሖ ከለዎ ቤት ትምህርቲ ከተርኦም ከመይ ክኸውን ኣለዎ ንዝብል ብፍላይ ሕጂ ካብታ ዝተቆረፀታ ክቕፅላ እንድሕር ኮይነ፣ ቤት ትምህርቲ ምስ ወለዲ ምስራሕ ነቲ ንሶም ክሓፍስዎ ወይ ከዓ ክረኽብዎ ዝደልዩ ዓወት ኣዝዩ ወሳኒ እዩ። ቤት ትምህርቲ ሓንቲ ክፋል ናይ ኢድ እንድሕር ኮይኖም፣ ወለዲ ከዓኒ እቲ ሓንቲ ክፋል ናይ ኢድ እዮም። ስለዚ እተን ክልተ ኢድ ብሓባር ኮይነን የጣቕዓ ማለት እዩ። ወይ እውን እቲ ዝመሃር ዘሎ ቆልዓ ከም ሓንቲ ዑፍ እንድሕር ኮይኑ፣ ቤት ትምህርቲ እቲ ሓንቲ ክፋል ናይታ መንገብገቦም እዮም፣ ወለዲ ከዓኒ እቲ ሓንቲ እዮም። ስለዚ ሓዲኣ እንድሕር ዘየላ ኮይና ክትበርር ኣይትኽእልን እያ እታ ዑፍ። እቶም ቆልዑ ከዓኒ ናይ ሓዲኦም ምጉዳል ልክዕ ከምኡ ጎደለ ዝኾነ ናይ ትምህርቲ ጉዕዞ እዩ ዝህልዎም ማለት እዩ። ክንፀንሕ ኢና። ስለዚ ሓንቲ መተንባህታ ኣላትኒ። ስለዚ እቲ ኣዝዩ ኣገዳሲ ነጥቢ ናይ ወለዲ ተራ እንታይ እዩ? ኣብ ዝሓለፈ ስለ ዝረኣናዮ ሎም ምሸት ክትንክፎ ኣገዳስነቱ ኣይረኣየንን። ናይ ቤት ትምህርቲ ተራ ግን ምናልባት ካብቲ ብቐዳማይ መእተዊ ገይረ ዝተንከፍክዎ ቤት ትምህርቲ ከምቲ ታሕተወይቲ ሸነኽ ናይታ ሳንድዊች እንድሕር ኮይኖም፣ ወለዲ ከዓ እታ ላዕለወይቲ ሸነኽ ናይታ ሳንድዊች እንድሕር ኮይኖም፣ እቶም ቆልዑ ከዓ ንብታ ታሕቲ ናይታ ፓኒኖ ወይ ሳንድዊች ዝቕርቀሩ እዮም ኢልና ገሊፅናዮም ነርና። ስለዚ እቲ ሓንቲ ክፋል ተራ ናይቲ ሓንቲ ክፋል ከዓኒ ሎማዓንቲ ክንርኢ ደስ ይብለኒ ማለት እዩ። ስለዚ እቲ ኣዝዩ ኣገዳሲ ነገር ኣብ ቤት ትምህርቲ ክገብርዎም ዘለዎም ኣብ ዕቤት ናይቶም ቆልዑ፣ እቲ ቀዳማይ ነገር ቤት ትምህርትን ወለድን ኣዝዩ ብሉፅ ዝኾነ ርክብ ወይ ከዓ ኮሚኒኬሽን ክህልዎም ኣለዎ። እዚ ኮሚኒኬሽን ንብሎ ዘለና ምብህሃል ዝበሃል ዘሎ ኣብ ምንታይ ዘተኮረ እዩ እንድሕር ኢልና፣ እቲ ቤት ትምህርቲ ምዕባሌታት ናይቶም ቆልዑ ንወለዲ ክሕብሮም ይኽእል እዩ። ቤት ትምህርቲ ከመይ ከም ዝወዓሉ፣ ኣበይ ይድሕሩ ከም ዘለዉ፣ ኣበይ ይቕድሙ ከም ዘለዉ፣ ኮታስ ኩሉ መዳያዊ ምዕባሌታት ናይቶም ቆልዑ ቤት ትምህርቲ ንወለዲ ክህብዎ ኣለዎም ማለት እዩ። ስለዚ ሓደ እቲ ጉዳይ ናይቶም ቆልዑ ማለት እዩ። እቲ ካልኣይ እቶም ቤት ትምህርቲ ምስ ወለዲ ከመሓላልፍዎ፣ ናብ ወለዲ ከመሓላልፍዎ ዘለዎም፣ ብቐዳማይ እውን ትንክፍ ኣቢለዮ ዝነበርኩ እቲ ናይቲ ቤት ትምህርቲ ፖሊሲታት እዩ። ናይቲ ቤት ትምህርቲ ፖሊሲታት፣ ናይቲ ቤት ትምህርቲ ኣሰራርሓ፣ ናይቲ ቤት ትምህርቲ ኤቶስ፣ ናይቲ ቤት ትምህርቲ ናቱ ኮሚኒቲ፣ ናቱ ፊሎዞፊ ኣለዎ። እንታይ እቲ ፊሎዞፊ ናይቲ ቤት ትምህርቲ? እቲ ቤት ትምህርቲ ሕግታት ኣለዎ። እንታይ እዮም እቶም ሕግታት ናይቲ ቤት ትምህርቲ? እንታይ እዮም እቶም ኮድ ኦፍ ኮንዳክትስ ኣብቲ ቤት ትምህርቲ ዘለዉ? ኮምፕሌንት ፕሮሲጀር ኣብቲ ቤት ትምህርቲ ዘለዉ እንታይ እዩ? እዚኦም ኩላቶም ናብቶም ወለዲ ኮሚኒኬት ክግበሩ ኣለዎ። ይኹን ደኣ እምበር ንሕና ከም ስደተኛታት ሕብረተሰብ እቲ ደረጃ ትምህርትና፣ ደረጃ ናይ ምንባብ ክእለትና፣ ደረጃ ናይ ምርዳእ ክእለትና ብዝተፈላለዩ ምኽንያታት ከም ስደተኛታት መጠን ነቲ ኣሰራርሓ ናይቲ ቤት ትምህርቲ ንክንርድኦ፣ ነቲ ፖሊሲ ክንርድኦ፣ ነቲ ቋንቋ ክንርድኦ፣ ብብዙሕ መለክዒታት ናይ ቋንቋ ጸገም ክህልወና ይኽእል፣ ናይ ምንባብ ጸገም ክህልወና ይኽእል። ከም ዝኾነ ይኹን ካልእ ሰብ እውን ዝተፈላለዩ ስንክልናታት ክህልውካ ይኽእሉ ማለት እዩ። ስለዚ እቲ ቤት ትምህርቲ ብደረጃ ናይቶም ወለዲ ብዝኸይድ መንገዲ እቲ ምብህሃሉ ወይ ከዓ እቲ ርክባቱ ኩሉ ምስቶም ወለዲ ማለት እዩ ብዝርድእዎ መንገዲ ክግበር ኣለዎ። ኣብዚ ቀረባ ግዜ ናይ ወለዲ ኣኼባታት ተሳቲፈ ነይረ፣ ኣብ ናይ ደቀይ ዝኸድዎ ቤት ትምህርቲ ማለት እዩ። ኣብኡ ዳርጋ 50% ኤርትራውያን ወለዲ እዮም ዝኸድዎ። እቲ ኣኼባታት ከዓኒ እንታይ እዩ ነይሩ እንድሕር ኢልኩምኒ፣ ብዛዕባ ኣብ ደገ ምፅዋት እንታይ እዩ ጥቕሙ፣ ኣብ ገዛ፣ ኣብ ቤት ትምህርቲ ኣብ ውሽጢ ክላስ ክምህርዎም ከለዉ ከመይ ገይሮም ይምህርዎም፣ እቲ ኣልፋቤታት ከመይ ገይሮም ይምህርዎም፣ ከመይ ገይሮም እቲ ናይ ደገ ኣክቲቪቲ እንታይ ጥቕሚ ኣለዎ፣ ናይ ውሽጢ ገዛ ኣክቲቪቲ ንጥፈታት እንታይ ጥቕሚ ኣለዎ፣ ኩላቶም ንዕኦም ብጣዕሚ ብዕምቆት ይገልፅዎም ነይሮም። እቶም ኣብኡ ዝነበሩ፣ እቲ ቋንቋ ነቶም ኣብኡ ዝነበሩ ኤርትራውያን ብፆተይ፣ እቲ ቋንቋ ብጣዕሚ እዩ ብርቱዕ። ምክንያቱ ምንም ንዕኦም ኣብ ግምት ዘእተወ ኣይኮነን እቲ ቋንቋ። ምክንያቱ መብዝሕትኦም ብኢንተርፕሬተር ብዙሕ ኣገልግሎታት ዝረኽቡ እዮም። ነቲ ዝበሃል ዝነበረ ንዕኦም ፅውፅዋይ። ድሓር ካልኣይቲ ሳልሰይቲ ኣኼባ ክትኮን ከላ ኩላቶም ዝቑቕ ኢሎም ይተርፉ፣ ኣይመፁን ማለት እዩ። ንምንታይ ኣይመፁን ኣለዉ እንድሕር ኢልና፣ እቲኦም ቤት ትምህርቲ ነዞም ወለዲ እዚኦም እቲ ትሕዝቶ ናይቲ ኣኼባ ወይ ክትርጉምሎም ኣለዎም ነቶም ናይ ቋንቋ ፀገም ዘለዎም፣ ወይ ብውሕዱ ፅማቕ ናይቲ ትሕዝቶ ብትግርኛ ተተርጒሙ ተፃሒፉ ክወሃቦም ኣለዎ። እንተዘይኮይኑ ግን ምንም ከይሓዙ እዮም ዝኸዱ ኣብቲ ኣኼባ ማለት እዩ። ስለዚ እዚኣ ከም ኣብነት እንድሕር ወሲድናያ፣ እቲ ቤት ትምህርቲ ሙሉእ ብሙሉእ ፈይል ገይሩ ኣሎ ኣብቲ እቲ ክነግሮ ከመሓላልፎ ደልዩ ዘሎ መልእኽቲ ኣብ ምምሕልላፍ ፈይል ገይሩ ኣሎ። እቶም ወለዲ ኣይሓዝዎን እንታይ ተባሂሉ እቲ መልእኽቲ ክንድቲ ከምቲ ዝድለ ማለት እዩ። ስለዚ እዘን ንስደተኛታት ዝሕግዛ ቤት ትምህርትታት ኩለን ኣብ ናይ ቋንቋን ኣብ ናይ ኮሚኒኬሽን ኣብ ኩሉ እቲ ክመሓላለፍ ዝደልይዎ መልእኽቲ፣ ናብ ወለዲ ክመሓላለፍ ዝደልይዎ መልእኽቲ ኩሉ ኣብ ምምሕልላፍ ገዚፍ ወፍሪ ክገብሩ ክኽእሉ ኣለዎ። ምክንያቱ ኣኼባ ፀዊዕካ ተዛሪብካ እንተኸድካ እሞ እቶም ወለዲ እንተዘይፈለጥዎ ምንም ትርጉም የብሉ። ስለዚ ኣብ ብኩሉ መዳያት እቲ ናቶም ኮሚኒኬሽን፣ ኩሉ እቲ ርክባቶም ወለዲ ዝርድእዎ ከም ዝኸውን ክገብሩ ኣለዎም ማለት እዩ። ካልኣይ፣ እቶም ቤት ትምህርትታት ክገብርዎ ዘለዎም ኣዝዩ ኣገዳሲ ነገር ብዛዕባ ስደተኛታት ወለድን ቆልዑን እቲ ንሶም ዝሓልፍዎ ዘለዉ ቃልስን ካበይ መፂኦምን እንታይ ሓሊፎምን ብዛዕባኦም ዝኾነ ድሓን ዝኾነ ርድኢት ክገብሩ ክኽእሉ ኣለዎም። ካልኣይ፣ እንድሕሪ ኣብቲ ክላስ ብዝሕ ዝበሉ ሶማል ኣለዉ ኮይኖም ወይ ኤርትራውያን ኣለዉ እንድሕር ኮይኖም ወይ ሶርያውያን እንድሕር ኣለዉ ኮይኖም፣ ብመጠኑ ብዛዕባ ሶርያ፣ ናይ ሶርያ ሕብረተሰብ እንታይ እዩ ባህሎም፣ እንታይ እዩ ሃይማኖቶም፣ እንታይ እዩ ቋንቋኦም፣ ብኸመይ እዮም ዝነብሩ፣ ስርዓተ ትምህርቲ ሃገሮም ከ ከመይ ነይሩ፣ ነቶም ወለዲ ኸ ከመይ ማዕረ ክንደይ ክጸልዎም ይኽእል፣ ነቶም ወለዲ ኸ ዝተወሰነ መጽናዕቲ ክገብሩ ጽቡቕ እዩ። ስለዚ ምስቶም ናትና ሕብረተሰብ፣ ምስቶም ስደተኛ ሕብረተሰብ መጺኦም ክሰርሑ ከለዉ፣ እቶም ቤት ትምህርትታት እኹል ዝኾነ ምድላዋት ክገብሩ ኣለዎም። ምሳና፣ ምስ ደቂ ስደተኛታትን ምስ ስደተኛታት ወለድን ክሰርሑ ክኽእሉ። ስለዚ ንነብሶም ብዝኾነ ይኹን መለክዒ ከዳልውዋ ክኽእሉ ኣለዎም። ነዚ ናይ ምድላው ነገር እዚ ከዓኒ ብዝተፈላለዩ ናይ ግብረሰናይ ትካላት፣ ናይ ረድኤት፣ ምስ ረድኤት፣ ምስ ሓተቲ ዕቑባን ካልኦትን ስደተኛታትን ዝሰርሓ ትካላት፣ ንዓኣቶም ስልጠናታት ክህብኦም ዝኽእላ ትካላት መሊአን ኣለዋ። ሓደ ኣብነት፣ እዚ ኣነ ዝሰርሓሉ ትካል ከምኡ እዩ። ሓደ ካብቲ ዓቢ ስራሕና ማለት እዩ። እተን ትካላት ከመይ ገይረን ምስ ስደተኛታት ይሰርሓ ኢና ነሰልጥነን ማለት እዩ። ስለዚ ንነብሶም ብኩሉ መዳያት ከዳልውዋ ክኽእሉ ኣለዎም፣ ምስ ስደተኛታት ከመይ ክሰርሑ ይኽእሉ። ከምኡ እንተገይሮም እቲ ዝምድና ብጣዕሚ ቀሊል ይኸውን ማለት እዩ። ካልእ ኣብ ናይ ቤት ትምህርታዊ ጉዕዞ እዘን ንኣትወን ዘለና ቤት ትምህርቲ፣ ሶሪ፣ ሃገራት፣ እቲ ኮሚኒኬሽን ናተን ከም ዝገለፅክዎ ብጣዕሚ ክሰርሓሉ ዘለወን ነገር እዩ። እታ ዝዓበየት ኣትሊስት እቲኦም እቲ ቤት ትምህርቲ ዝመፁ ወለዲ ይኹኑ ተምሃሮ ነቲ ፖሊስታት፣ ነቲ ኩሉ ዝበሃል ዘሎ፣ ዝወሃብ ዘሎ ሓበሬታታት ይረኽብዎ ኣለዉ ዶ፣ ይርድእዎ ኣለዉ ዶ ኣይርድእዎን ክግምግምዎ ክኽእሉ ኣለዎም ማለት እዩ። ድሕሪኡ ዝመፅእ፣ I think ኦነስት ክኾኑ ክኽእሉ ኣለዎም። ምስ ወለዲ ኣብ ዝህልዎም ዝርርብ ይኹን ምብህሃል ኩሉ፣ ምስ ወለዲ ዝገብርዎ ኩሉ ነገር ኦነስቲ ዘለዎ፣ ቅኑዕ ዝኾነ፣ ክፉት ዝኾነ ዲስካሽን ክኸውን ኣለዎ። ምኽንያቱ ቆልዑ ከመይ ይኸዱ ኣለዉ፣ ዋላ ሓሚቖም ከለዉ፣ ኣዕሚቕኳ እንድሕሪ ፍሒርካ፣ ብዙሓት ኢሹታት ወይ ከዓ ክስራሓሎም ዘለዎም ነገራት እንዳሃለዉ ከለዉ፣ ኦ፣ ፅቡቕ መዓልቲ ውዒሉ፣ ፅቡቕ ሰሙን ነይሩ፣ ፅቡቕ መዓልቲ ውዒሉ ገለ እንዳበሉ ኣብኡ ከለዉ ሕልፍ ሕልፍ ይብልዎ። ምኽንያቱ ብጣዕሚ ቢዚ እዮም። ስራሕ እንድሕሪ ሂብካዮም እውን ክንድቲ ክስራሕ ዘለዎ ኣዝዩ ብዙሕ ነገር ከም ዘሎ ፍሉጥ እዩ። ግን ከይነገሩኻ ሕልፍ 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 ክብልዎ ይኽእሉ እዮም። ከም መማህራን፣ ከም ቤት ትምህርቲ ማለት እዩ። ስለዚ ንሕና ከም ወለዲ እንድሕሪ ንሳቶም ነዚ ዘይገብርዎ ኣለዉ ኮይኖም፣ ብዝተኻእለና መጠን ቆልዓ ከመይ ውዒሉ፣ ከመይ ይኸይድ ኣሎ፣ እንታይ ኣሎ፣ ኣበየናይ እንታይ ጸጊሞ፣ ኣነ እኳ ከምዚ ከምዚ ይረኣየኒ ኣሎ፣ ኣበየናይ እንተሰራሕና ብኸመይ ክነመሓይሾ ንኽእል፣ ገለ ኢልካ ክፉት ዝኾነ ሕቶታት እንዳሓተትካ ንሳቶም መልሲ ከም ዝህቡኻ ክትገብር ትኽእል ኢኻ። ምናልባት ሕጂ ኣብዛ ኢንተርቪው ትሰምዑኒ ትህልዉ ትኾኑ፣ ትማሊ ለርን ኤንድ ስተይ ፕሮግራም ነይሩ ኣብቲ ቤት ትምህርትና። ምስታ ንወድና ትምህሮ መምህር ከዓኒ ዳርጋ እታ ፔሪየድ ብምልእታስ ኣነ ሒዘያ ኣሕሊፈያ ማለት እዩ። ካብ 9:15 ጎደል ክሳብ 10:15። ኩሉ ዝኸዶ ዘሎ ፕሮግረስ፣ እንታይ ይደሊ፣ እንታይ ይገብር ኣሎ፣ ኣበየናይ ይምዕብል ኣሎ፣ ኣበየናይ ሓገዝ የድልዮ፣ ኣበየናይ እንታይ ኣሽሙ፣ ብጣዕሚ ከዓ ተሓጒሳ። ኣነሲ ሰብሲ ብክንድዚ ዕምቆት ሰብ ሓቲቱኒ ኣይፈልጥን እዩ ብዛዕባ ውላዱ ከመይ ይኸይድ ኣሎ። እዚ ብጣዕሚ ሬር ዝረኽቦ ሕቶ እዩ ኢላትኒ ማለት እዩ። ኤክስትሪምሊ ከዓ ዓበይቲ መደባት ከዓ ሒዝና ማለት እዩ ምስታ መምህር። ስለዚ እንታይ እየ ክብል ደልየ፣ ኣብቲ ንሳቶም ንዓና ኦነስት ኮይኖም ዝረኣዮም ዝመስሎም ገለ ክነግሩና ክነተባብዖም ክንክእል እውን ኣለና። ምክንያቱ እንተዘይሓቲትናዮም እንተዘየተባቢዕናዮም፣ "He's doing okay፣ ፅቡቅ ኣሎ፣ ፅቡቅ ሰርሕ ኣሎ" ገለ እንዳበሉ ኩሉ ግዜ ከፋንውና ይኽእሉ እዮም። ስለዚ ክገብርዎ ዘለዎም እየ ዝብል ዘለኹ፣ ግን ዘይክኸውን ይኽእል እዩ። ምክንያቱ እተን ፀፅቡቅ ፀፅቡቅ ዝገብረን ዘሎ ጥራሕ ክነግሩኻ ይኽእሉ እዮም። ካልኣይ፣ እቲ ኮሚኒኬሽን፣ እቲ ምብህሃል፣ እቲ ርክብ ኣብ መንጎ ወለድን ቤት ትምህርትን ዘሎ ርክብ፣ ቤት ትምህርቲ ብፍላይ ክሳብ መዓልቲ ወለዲ ክፅበዩ የብሎምን። ኩሉ እቲ ዘሎ ጉዳያት፣ ክፍታሕ ዘለዎ ጉዳያት፣ ክትዘራረበሉ ዘለካ ጉዳይ፣ መደብ ክተውፅኣሉ ዘለካ ጉዳይ፣ ብስክፍታታት ኣለዎ ኢልካ ዝስምዓካ ኩሉ ጉዳያት ገግዜኡ እንተተኻኢሉ፣ ለማዓንቲ እቶም ቆልዑ ኣብ ትምህርቲ ከምቲ ዝድለ እንድሕሪ ዘይከይዶም፣ ለማዓንቲ ነቲ ሰብ ስሕብ ኣቢልካ፣ ነቲ ወላዲ ስሕብ ኣቢልካ፣ ለማዓንቲ ከምዚኣን ከምዚኣን ፅቡቅ ኣይሰርሐን፣ ለማዓንቲ ከምዚኣን ከምዚኣን ኣይተበረሀትንን፣ ስለዚ ከምዚኣን ከምዚኣን ክትገብሩ የድልየኩም እዩ፣ ከምዚኣ ከምዚኣ ክትገብሩ የድልየኩም። እንድሕሪ ክሳብ ወርሒ፣ ኣብነት ኔክስት ርክበይ ኣነ ምስ ናይ ወደይ መምህር ማለት እዩ፣ ንዕለት 16 ኦክቶበር፣ ካብ ሎማዓንቲስ ልዕሊ ኖቨምበር፣ ሶሪ፣ ልዕሊ ወርሒ እዩ ዘሎ ርክብ ማለት እዩ። ስለዚ ልዕሊ ወርሒ ክፅበ እንድሕር ኮይነ፣ ገሊኡስ እቲ ዝተገበረ ፍጻሜታት እውን ብምሉኡ ክርስሳዕ ይኽእል እዩ ማለት እዩ። ስለዚ እቲ ኣብ ናይ ደቅኻ ዝርርብ ትገብሮ ምስቶም ቤት ትምህርቲ፣ ከመይ ውዒሉ ሎሚ፣ ከመይ ቀኒሱ ሰሙን እዚ፣ ከመይ ሰሪሑ፣ ከመይ ሰሪሓ፣ ከመይ ከይዶም፣ ከመይ ጣሽሙ እንዳገበርካ ንስኻ ፕሬስ ክትገብር ኣለካ። ምክንያቱ ንሳቶም ኣዝዮም ብዙሓት ተምሃሮ ስለ ዘለውዎም፣ ነቶም ዝሓቱ መማህራን፣ ወለዲ ጥራሕ ከዓኒ ምናልባት ክንድኡ ዝኣክል ግዜ ክህቡ ይኽእሉ እምበር፣ ንስኻ ዘይትሓቶም እንድሕር ኮንካ ክገብሩ ኣይክእሉን እዮም። ስለዚ እቲ ርክብ ኣብ መንጎ ወለድን ቤት ትምህርትን ዘሎ ኣብ ግዚኡ፣ ኣብ ግዚኡ፣ ኣብ ግዚኡ ዝግበር እንድሕር ኮይኑ፣ ናይ ብሓቂ እቶም ጉዳያት ኣብ ግዜኦም ኣድረስ እንዳገበርካ ኣብ ግዜኦም እንዳፈታሕካ ክትከይድ ትኽእል ኢኻ ማለት እዩ። ድሕሪ ክሳብ ንኣብነት ኣብ ፍርቂ ሰሚስተርን ኣብ መወዳእታ ዓመትን እንድሕሪ እቶም ጉዳያት ተዘራሪብካሎም፣ እንታይ እዩ ዝበሃል እዚ፣ ዝብኢ ምስ ከደስ ውሕ ምባል ዝበሃል ነገር ኣሎ ወይ እቲ ፈረስ ምስ ወፀ እቲ ማዕፆ ምዕፃው፣ እቲ ፈረስ ምስ ኣምለጠስ ብድሕሪ እቲ ማዕፆ ምዕፃው እንታይ ትርጉም ኣለዎ? እቲ ማዕፆ እቲ ክስታይ ከይዱ እዩ። ስለዚ ኣብ ግዜኡ እንድሕሪ ዘይተገይሩ ፍረ እውን ክትረኽበሉ ስለ ዘይትኽእል ፅቡቅ ኣይኮነን ማለት እዩ። ስለዚ ኣብ ግዜኡ ንክግበር ቤት ትምህርቲ ክገብርዎ ዘለዎም ነገር እዩ። እንተዘይገብርዎ ኣለዉ ኮይኖም ከዓኒ ናይ ምዝኽኻሮም ሓላፍነት ናትና እዩ ከም ወለዲ ማለት እዩ። ስለዚ እዚ ዝህቦ ዘለኹ ነጥቢ እንተ ኣድቫንስድ ዝኾነ ቋንቋ ናይቲ ንኣትዎ ሃገር ንፈልጥ ኮይንና፣ ዋላ ፈጺምና ነቲ ቋንቋ ናይቲ ሃገር ዘይንፈልጥ ኮይንና፣ ኩላትና ክንገብሮ ዘለና ነገር እየ ዝዛረብ ዘለኹ እምበር ኣብ ዝኾነ ይኹን ከፋፊለ ማለት ንዝተማሃሩ፣ ንዘይተማሃሩ፣ ንሰራሕተኛ፣ ንዘይሰርሑ ኣይኮንኩን መቒለ ዝሪኦ ዘለኹ። እዚ ንኩሉ ሰብ ዝምልከቶ እዩ፣ ብፍላይ ንዓና ከም ስደተኛታት መጠን ማለት እዩ። ኦኬ፣ ብድሕሪኡ ቤት ትምህርቲ ክገብርዎ ኣለዎም ዝብሎ ነገር እንድሕር ኣሎ ኮይኑ፣ ኣነ ማለት እዩ ካብ ትዕዝብተይ ካብ ዝገበርክዎም መፅናዕትታት ኣዝዩ ሓጋዚ ኮይኑ ዝረኸብክዎ፣ ምስኦም ዝህልወካ ዝርርብ፣ ንኣብነት ክፍደሱ ከለዉ ዝዛረቡኻ ነጥቢ ሓፃር እየመ። ምክንያቱ ወለዲ ይፅበዩ ኣለዉ፣ ነቲ ሓደ ቆልዓ ነቲ ከረክቡ እየመ ወይ ኣብ ቢዚ ክኾኑ ይኽእሉ እየመ። ዝኾነ ኩሉ ግዜ ክትረኽቦም ከለኻ ትሓቶም ሕቶ ሓፂር ሕቶ ሓፂር መልሲ እየመ ዝህቡኻ፣ ወይ ከዓ ኣዝዩ ዘሸገሮም ነገር እንድሕር ኣሎ ኮይኑ እዮም ዝዝክሩን ዝነግሩኻን እምበር ኩሉ ክነግሩኻ እንታይ ሽሙ ኣይኮነን ማለት እዩ። ከምዚ ቦትኡ ኣይኮነን። ምስቶም ሰባት ምስቶም መምህራን ግን ቆፀራ እንድሕር ሒዝካ፣ ቆፀራ ሒዝካ ብቆፀራኻ መሰረት ካብቲ ካልእ ሰብ ወፃኢ ዝገብሮ እዚ ንበይንኻ ንስኻ ምስቶም መምህራን ናይቲ ክላስ ቲቸሩ ናይቲ ቆልዓ ንኣብነት ትገብሮ ቆፀራ ትሕዝ፣ ብቆፀራ መሰረት ንሳቶም ኣኽቢሮም ይመፁኻ። ስለዚ መጀመርታ ስትራክቸር ዝኾነ ቅርፂ ዝሓለወ፣ ኣብ ቅርፂ ዝሓለወ ነገር ከዓኒ ኣብ ናይ ኖርማል ርክብካ ትርክብ ክተብል ከለኻ ወይ ኣኽፊኡ ዘሎ ነገር ንግር ኣቢሎም ከፋንውኻ እዮም፣ ወይ ከዓኒ ፅቡቕ ዘሎ ነገር ጥራሕ ንግር ኣቢሎም ከፋንውኻ ይኽእሉ እዮም። ሕጂ ግን ኣብቲ ቅርፂ ዝሓዘ መስርዕ ዘለዎ ርክብ እንድሕር ኮይኑ ግን ኣበይ ፅቡቕ ይኸይድ ኣሎ ን5 ደቂቕ ክንዛረብ ኢና፣ ኣበይ ሕማቕ ይኸይድ ኣሎ ን5 ደቂቕ ክንዛረብ ኢና፣ ኣበይ ምምሕያሻት ክገብር ኣለዎ ን5 ደቂቕ ክንዛረብ ኢና፣ ናይ ወለዲ ተራ እንታይ ክኸውን እዩ 3 ደቂቕ ክንዛረብ ኢና፣ ናይ ቤት ትምህርቲ ተራ እንታይ ክኸውን እዩ 3 ደቂቕ ክንዛረብ ኢና ኢልካ ነታ ርክብካ ብግዜ እንድሕር መቒልካያ፣ ኣብቲ ፅቡቕ ዝኸደሉ ዘሎ ፅቡቕ 5 ደቂቕ እዮም ክዛረቡ፣ ኣብቲ ገና ሓገዝ ዘድልዮ ወይ ስራሕ ዘድልዮ ቦታታት ዘሎ ከዓኒ ናይተን 5 ደቂቕ ክትወስድ ኢኻ። ድሓር ስለዚ ሕቶኻ ፈሊጥካ ኣለኻ፣ ግዜኻ ፈሊጥካ ኣለኻ፣ ናትካ ክትገብሮ ዘለካ ክትዛረበሉ ግዜ ሂብካዮ ኣለኻ፣ ደቂቕ ተዋሂብዎ ኣሎ ማለት እዩ። ከም ሕቶ ወለዲ እንታይ ክገብሩ ኣለዎም፣ ከም ሕቶ ቤት ትምህርቲ እንታይ ክገብሩ ኣለዎም፣ እዚአን ኩላተን እንድሕር መሊስካየን ከይተሸፈነ ዝተርፍ ነገር የለን። እንድሕሪ ቅርፂ ዘየትሒዝካዮ ግን ፅቡቕ ዝገበርዎ ጥራሕ ተዘራሪብካ እቲ ርክብካ ክትዓፅዎ ትኽእል ኢኻ፣ እቲ ኣኼባኻ ማለት እዩ። ወይ ከዓኒ ኣጉዲሎሞ ዘለዉ ጥራሕ ነቒፎም ነቒፎም ተቋይቆም ተቋይቆም ተቋይቆካ ተቋይቆካ ብኡ ጥራሕ ክትውድኦ ትኽእል ኢኻ ማለት እዩ። ኣብ መጨረሽኡ ንሳቶም ጥራሕ ክገብርዎ ዘለዎም ተሰማሚዕካ ክትፈላለ ትኽእል ኢኻ። ንስኻ ክትገብሮ ዘለካ ነገር ምንም ሓላፍነት ከይወሰድካ ማለት እዩ። ኣብ ገሊኡ ከዓኒ ንሶም ክገብርዎ ዘለዎም ከይተዘራረብካሉ ንስኻ ክትገብሮ ዘለካ ጥራሕ ተዘራሪብካ ክትፈላለ ትኽእል ኢኻ። ስለዚ እቲ ርክብካ ንስኻን ንሶምን ንዓኻ ንክልቴኻ ዝተወፈየ ኳሊቲ ታይም ክኸውን ኣለዎ። ሓደ ቅርፁ ዝሓዘ ክኸውን ኣለዎ። ንፅቡቕን ንሕማቕን ንክመሓየሽ ዘለዎን ክሽፍን ዝኽእል ዝተፈላለየ ክፋላት ክኸውን ኣለዎ። ንስኹም ከም ወለዲ እንታይ ክትገብሩ ከም ዝግብኣኩም፣ እቲ ቤት ትምህርቲ ከዓ ከም ቤት ትምህርቲ እንታይ ክገብር ከም ዝግብኦ፣ እቲ ቆልዓ እውን እንታይ ክገብር ከም ዝግብኦ፣ ግን ክልቴኻ እንታይ ክትሕግዞ ትኽእል እንድሕሪ ኣነፂርካ ከይድካያ ብጣዕሚ ፅብቕቲ ነገር እያ ማለት እዩ ምስ ቤት ትምህርቲ ክትራኸብ ከለኻ። ካልኣይ ቤት ትምህርቲ ንፈልጥ ቤት ትምህርቲ ዝለዓለ ስልጣን ዝለዓለ ሓላፍነት ኣብቶም ናይቶም ቆልዑ ኣለዎም። ምክንያቱ 8 ሰዓት ክምህርዎም እዮም ዝውዕሉ። ንሕና ኣብ ገዛና ንሪኦም 16 ሰዓታት ኣለዋ ናብተን 24 ሰዓት፣ ግን ልዕሊ 8 ሰዓት ካብአን፣ ዳርጋ 10 ሰዓት ካብአን ይድቅሱለን እየምን። እተን ዝተረፋ 6 ድን 5 ሰዓታት ከዓኒ ቴሌቪዥን ድዮም ክርእዩለን፣ ፀወታ ድዮም ክፃወቱለን፣ ክዳኖም ድዮም ክክደኑለን፣ ነብሶም ድዮም ክሕፀቡለን፣ እንታይ እዮም ዝተፈላለየ ነገር ስለ ዝገብሩለን፣ ንሕና ምስኦም ነሕልፎ ግዜ ይውሕድ ካብ እቶም ቤት ትምህርቲ ምስ ደቅና ዘሕልፍዎ ግዜ ማለት እዩ። ስለዚ ንሳቶም ኣብ ልዕሊ ደቅና ኦቶሪቲ ኣለዎም፣ ስልጣን ኣለዎም። ንሳቶም መማህራን ቤት ትምህርቲ እዮም። ከምኡ ስለ ዝኾነ መብዛሕትኡ ግዜ ንሕና እቲ ናይ ደቅና ናይ ምምሃር ጉዕዞን ዘድልዮምን ክግበረሎምን ዘለዎ ነገር ብዙሕ ግዜ ነቲ ቤት ትምህርቲ ነሸክሞ ማለት እዩ። ናይቲ ቤት ትምህርቲ ሓላፍነት ጌርና ንወስዶ። እቲ ቤት ትምህርቲ እውን መብዛሕትኡ ግዜ ከምዚ ሙሉእ ስልጣን ናይ ምግባት ተንደንሲ ወይ ከዓ ተኽእሎታት ኣለዎ። ኩሉ ግዜ እቲ ቤት ትምህርቲ ከም ኩሉ ዝኽእልን ኩሉ ዝፈልጥን ኣብቲ ናይቲ ቆልዓ ነገር ከዓ ንበቃ ዓብላሊ ተራ ዘለዎ ክኸውን ይኽእል እዩ። በዚ ናይ ሎሚ ኣተሓሳስባ ከምኡ ኣይኮነን። ክሳብ ሕጂ ናትና ማይንድሰት ዝፀንሐ፣ ቅኒተ ኣእምሮ ናትና ዝፀንሐ ግን ክሳብ ሕጂ ማለት እዩ፣ ቅኒተ ኣእምሮ ናትና ዝፀንሐ ቤት ትምህርቲ ኣብ ልዕሊ ደቅና ዓቢ ስልጣን ኣለዎም። ነቲ ጉዕዞ ናቶም ከዓኒ እንኩማ ኣረኪብናኩም ኣለና፣ ንስኹም ገበርቲ፣ ንስኹም ሓደግቲ፣ ንስኹም ኩሉ ትፈልጡ፣ ከኣልትን ፈለጥትን ኩሉ ዝዓይነቱ ኣተሓሳስባ እዩ ኣብ ስደተኛ ሕብረተሰብ ዘሎ ማለት እዩ። ሶ ንሕና ከም ኤርትራውያን እውን ካብቲ ስደተኛ ሕብረተሰብ ዝተፈለየ ኣረኣእያ የብልና። ከምዚ ስለ ዝኾንና ዳርጋ ካባና፣ ቤት ትምህርትታት ካባና ሓበሬታ ንኽረኽቡ ከምዚ ዳርጋ ካብ ብዕራይ ጸባ ምሕላብ እዩ። ምኽንያቱ በቃ ንሶም ኩሉ ዝኽእሉ፣ ኩሉ ዝፈልጡ፣ ኩሉ ሓላፍነት ስለ ነሸክሞም ማለት እዩ። እቲ ሓቂ ክኸውን ዘለዎ ግን ነዚ ሓቂ እዚ ፈሊጦም ቤት ትምህርትታት ካብ ወለዲ ብናይ ወለዲ ዓይኒ ዝረአ ሓበሬታ ናይቶም ቆልዑ ቤት ትምህርቲ ክሓልብ ክኽእል ኣለዎ፣ ካብቶም ወለዲ ክወስድ ክኽእል ኣለዎ። ምኽንያቱ ቆልዑ ኣብ ክላስ ዘርእይዎ ባህርን ኣብ ገዛ ዘርእይዎ ባህርን በበይኑ ክኸውን ይኽእል እዩ። ኣብ ገዛ ዝገብርዎ ነገራትን ነቲ መምህር ኣብ ገዛ መፂኦም ንወለዶም ዝነግርዎም ነገራትን ኣብ ቤት ትምህርቲ ከይዶም ነቲ መምህር ዝነግርዎ ነገራት ወይ ከዓ ብቕንዕና ኦፐን ኮይኖም ዝዛረብዎ ነገራት ዝተፈለየ ክኸውን ይኽእል እዩ። ሓደ ሓደ ግዜ ናይ ልቦም ንመምህር ክዛረቡ ይኽእሉ እዮም። ሓደ ሓደ ግዜ ከዓ ናይ ልቦም ንወለዲ ክዛረቡ ይኽእሉ እዮም። ስለዚ እዞም ክልተ በበይኖም ዝኾኑ ኣካላት እንተተናቢቦም ነንሕድሕዶም ብጣዕሚ ዓብዪ ጠቕሚ ወይ ረብሓ ኣለዎ ማለት እዩ ኣብቶም ቆልዑ። ዓብዪ ረብሓ ኣለዎ ኣብቶም ቆልዑ ኣብ ምሕጋዞም ማለት እዩ። ስለዚ ብዝተኻእለ መጠን ቤት ትምህርቲ ንወለዲ ከንብብዎም፣ ክውከስዎም፣ ናታቶም ርእይቶ ክወስድዎ ይግብኦም። ግን ቋንቋ ስለ ዘይንዛረብ፣ ኣስተርጓሚ ስለ ዘድልየና፣ እቲ ግዜ ስለ ንወስደሎም፣ ምናልባት ዳብል ግዜ ካብቶም ደቂ ተዓዲ ዋላ ነቲ ዝህቡና ሓበሬታታት ኣብ ምርዳእ ክንድንጉዮም ስለ ንኽእል፣ ሸተት ሸተት ኢሎም ክሓልፍዎ ይኽእሉ እዮም። ንሕና ኢና ነትሕዞም፣ መስመሮም ነትሕዞም። ነቲ ግዜ ሕልፍ ሕልፍ ከይብሉ፣ እንታሽሙ ከይገብሩ፣ ምክንያቱ ናይ ተርጎምቲ ገንዘብ የለን ክብሎም እቲ ቤት ትምህርቲ ግዜ የብሎም ክኾኑ ይኽእሉ እዮም፣ ቢዚ ላይፍ ናቶም። ስለዚ ንዓና ዕፅፊ ዝኾነ ቆፀራ ክህቡና ዘይክደልዩ ይኽእሉ እዮም። ነዚ ብዝተኻእለ መጠን ማለት ኦብቪየስሊ ኣብ ዘዝኣተናዮ ሃገር፣ ናይ ንኣትዋ ሃገር ቋንቋ ክነፅንዕ ክንማር ኣዝዩ ኣገዳሲ እንድዩ። ግን ዋላ ከምኡ እንተኾነ ኣሸጋሪ ክኸውን ስለ ዝኽእል፣ እዚኣ ናትኩም ፐርስፔክቲቭ፣ ካባኹም ብኣኹም ዝረኣኹሞ ናትኩም ኣንግል ናይቶም ቆልዑኹም ኣፍልጦ ናብቶም ቤት ትምህርቲ ክኸይድ ኣለዎ። እቶም ቤት ትምህርቲ ነዚኣ ክሰርሑላ ክኽእሉ ኣለዎም ማለት እዩ። ካልእ ኣብ ዕቤት ናይቶም ቆልዑ ወይ ኣብ ጉዕዞ ናይቶም ቆልዑ ወለዲ ዓብዪ ተራ ክፃወቱ ይኽእሉ እዮም። ቤት ትምህርቲ ከዓኒ ምስቶም ወለዲ ኣብ ገዛ እንታይ ይሰርሓሎም፣ ነቶም ቆልዑሲ ኣብ ገዛ እንታይ ይሰርሓሎም፣ ከመይ ጌርኩም ተስርሕዎም ዕዮ ገዛ፣ ከመይ ጌርኩም ትምህርቶም ከም ዘጽንዑ ትገብርዎም፣ ከመይ ጌርኩም ብዝበለጸ ትሕግዝዎም፣ እንታይ ንዓኹም ይሰርሓልኩም ኣሎ? ስለዚ ናይቶም ወለዲ ተመክሮ እቲ ቤት ትምህርቲ ክወስዶ ክኽእል ኣለዎ። What best works for you? ንዓኹምሲ ከም ኣየናይ እቲ ዝበለጸ ዝሰርሓልኩም ዘሎ ኣብ ደቅኹም ኣብ ምዕባይ፣ ደቅኹም ኣብ ምምሃር? ንሕና ኸኒ ንስኹም ተጠቐምኩምሉ ዝሰርሓልኩም ናይ ውላድኩም ናይ ደቅኹም ኣተሓሕዛ ንሕና ኸ ከም ቤት ትምህርቲ ከመይ ክንጥቀመሉ ንኽእል? እዚኣ እንድሕሪ እታ ቤት ትምህርቲ ነቶም ወለዲ ክትሰምዖም ክትውከሶም እንድሕሪ ክኢላ፣ ብዛዕባ ባህሪ ናይቶም ቆልዑን ኣተሓሕዝኦምን ከም ኣዲኦምን ኣቦኦምን ማለት ከም ኣለይቶም ገይሩ ዝፈልጦም የለን። ዋላ 1000 ግዜ ቤት ትምህርቲ 8 ሰዓት ትሕዞም እንተሃለወ፣ ቅድሚ ናብ ቤት ትምህርቲ ምምፅኦም ዝነበረ ዓመታትን ቀዳመ ሰንበትን ካልእን እውን ስድራ ቤት ብዝበዝሐ ባህሪኦም ፈሊጣ ኣብቲ ንበይኖም ዝነብሩሉ ከባቢ ንበይኖም ሒዛቶም ስለ ትፈልጦም ዘላ ናይ ቆልዑ ባህሪኦምን እቲ ፐርሰናሊቲ ናቶምን ካልእን ከምታ ገዛ ገይሩ እቲ ቤት ትምህርቲ ክፈልጥ ኣይክእልን እዩ። ከምኡ ስለ ዝኾነ ቤት ትምህርቲ ካብ ወለዲ ክወስዶ ክኽእል ኣለዎ እዚ ሓበሬታ እዚ ማለት እዩ። ካልእ ደስ ዝብለኒ ኣብዚ ወድና ዝኸዶ ቤት ትምህርቲ ንኣብነት እቶም ቤት ትምህርቲ ከመይ ጌርካ ብዝበለጸ ንደቅኻ ኣብ ገዛ ክትሕግዞም ከም ትኽእል ናይ ወለዲ ወርክሾፕስ ኢሎም ኩሉ ግዜ በቃ ብብዝሒ ይጽውዑ እዮም። እቲ ምምጻእን እቲ ምርዳእን በበይኑ እዩ። እቶም ንሳቶም ግን ናይ ብሓቂ እቲ ኣብ መስርሕ ምምሃርን ምስትምሃርን ዘሎ ፕሮሰስ መስርሕ ከመይ እዩ? ነብሲ ወከፍ ዝገብርዎ ንጥፈታትን ናይ ኣመሃህራ ስልትታትን ኩሉ ከዓኒ ንምንታይ ከም ዝገብርዎ ይገልጹልካ እዮም። ከምኡ እንድሕር ኮይኖም ኣብ ገዛ ኣብ ቤት ትምህርቲ እዝን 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 ኢና ንምህሮም ዘለና፣ ነቲ ንምህሮም ዘለና መራጎዲ ወይ ከዓ ዝያዳ ንክትሕግዝዎም ከዓኒ እዚኣ ከምዚኣ መፅሓፍ ነዛ ሰሙን እዚኣ ከም ዘንብቡ እንተጌርኩሞም፣ እዚ ሕብርታት እዚ እንድሕር ከም ዝመሃሩ ጌርኩሞም፣ እዚ ዕዮ ገዛታት እዚ ከም ትሰርሑ እንድሕር ጌርኩሞም፣ እዚ ዓይነት ኤክስፖዠር ወይ ከዓ ተቓላዕነት ንዝተፈላለዩ ነገራት እንድሕር ጌርኩምሎም፣ እቲ ናቶም ምምሃር ከዓኒ ዝያዳ ይሰልጥ። ስለዚ ቤት ትምህርቲ ብፍላይ ንስደተኛታት ወለዲ ማለት እዩ፣ ብፍላይ ንስደተኛታት ወለዲ ንደቆም ብዝበለጸ ክሕግዝዎም ክኽእሉ ብጣዕሚ ብጥብቂ ክሰርሕሉ ኣለዎም። ነቶም ወለዲ ዘይተምሃሩ ክኾኑ ይኽእሉ እዮም፣ ዘየንብቡ ክኾኑ ይኽእሉ እዮም፣ ብዙሕ ብዙሕ መሰናኽላት ዘለዎም ክኾኑ ይኽእሉ እዮም። ነዞም መሰናኽላት እዚኣቶም ኩሎም ፈሊጦም ስቲል እቶም ወለዲ ንደቆም ብኸመይ ክሕግዝዎም ከም ዝኽእሉ ክሰርሑ ክኽእሉ ኣለዎም ማለት እዩ። ስለዚ እዚኣ ኣዝያ ዓባይ ዕዮ ገዛ እያ። ኣነ ኣብ ዝተፈላለየ ኣጋጣሚታት ኣስተምህሮታት ዝህበሉ፣ ንቤት ትምህርትታት ከይደ ስልጠናታት ኣብ ዝህበሉ ነገር እውን እዚኣ እያ። እሞ ኣይዛረቡን እንድዮም ቋንቋ፣ እሞ ኣይክእሉን እንድዮም፣ እሞ ከምዚ እንድዮም፣ ኖ፣ ይኽእሉ እዮም። ኦኬ፣ ኣነ እንታይ እየ ዝብሎም? እታ ናይ ዓድና ምስላ እየ ዝጥቀም። ዘይፈልጡ ይመስለኩም እምበር ይፈልጡ እዮም። ኣብ ዓድና ከዓኒ ድውይ ተጣባቢ ዝበሃል ኣሎ። ግደፍዎም፣ እቲ ድውይ ተጣባቢ ዝበሃል እቲ ኣይክእልን እዩ፣ እቲ ምኽኣል ዝሰኣነ ከመይ ገይሩ ከም ዝኽእሎ ናቱ መንገዲ የምጽእ እዩ። ስለዚ ንሳቶም ናቶም መንገዲ ንኽምህዙን ንኸምጽኡን ከመይ ይገብርዎ ንሳቶም ክትሕግዝዎም ዋላ እንተዘይከኣልኩም ክጣበቡ እዮም። ግን እንታይ ይመሃሩ ከም ዘለዉ፣ እንታይ ሓገዝ እንተዝከኣል ኮይኑ እንታይ ሓገዝ ክገብሩ ከም ዝኽእሉ ሕተትዎም፣ ተወከስዎም። ንሶም ክንደይ ኣሸጋሪ ኩነታት ሰጊሮም ከማን እዮም ኣብዚ መጺኦም ዘለዉ። ንስኹም ከምኦም ሬዚሊየንት፣ ከምኣቶም ተጻወርቲ፣ ከምኣቶም መሃዝቲ፣ ከምኣቶም ንክንደይ ሽግራት በዲሆም ዝኸዱ ሰባት ኣይኮንኩምን። ሶ ዋላ ቋንቋኹም ስለ ዘይዛረቡ፣ ቋንቋኦም ስለ ዘይትዛረቡ፣ ንስኹም ከምዚ ዘይፈልጡ፣ ዘይክእሉ፣ ክሕግዝ ዘይክእሉ ገለ ክመስለኩም ይኽእል እዩ። ግን ኣብ ጌጋ ኢኹም ዘለኹም። This is what I say to them. ኣብ ጌጋ ኢኹም ዘለኹም። ካብዛ ጌጋ ኣተሓሳስባ እዚኣ፣ ካብዛ እስር ቤት እዚኣ ውፁ። ሕተትዎም፣ ንገርዎም፣ ኣበይ ሓገዝ ትደልዩ ከም ዘለኹም ንስኹም ሕተትዎም። ሽዕኡ ክነግርኹም እዮም ከመይ ገይሮም ከም ዝፈትሕዋ ነታ ሽግር። መሃዝቲ እዮም፣ ድሌት ኣለዎም፣ ተባላሓቲ እዮም። ስለዚ ኣይተነኣእስዎም። እዚ ቤት ትምህርትታት ደቀይ ከመይ ገይረ ክሕግዝ ይኽእል ኢልኩም ሕተትዎም። ኩሉ ግዜ ከም ስደተኛታት ወለዲ ኩሉ ግዜ ደቀይ ኣነ ከመይ ገይረ ክሕግዝ ይኽእል? እንታይ ትፅበይ ካባይ ኢልኩም እንድሕር ሓቲትኩሞም ንሳቶም ከዓኒ ክነግርኹም እዮም። እዚኣን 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 እዮም ዝምሃር ዘሎ፣ እዚኣን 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 እንተትገብሩ ፅቡቕ ነይሩ። ስለዚ ክልቴና ከዓኒ ጎድኒ ንጎድኒ ንኸይድ ኣለና ማለት እዩ። And then ካልእ maybe ሓደ ክልተ ነጥቢ ክገብራ ዝኽእል ኣብ ዕዮ ገዛ እዩ። ቤት ትምህርትታት ባላንስድ ዝኾነ ማለተይ ስደተኛታት ዝመፃና ወለዲ ብፍላይ ኣብ ዕዮ ገዛ ብጣዕሚ ንኣምን ኢና። ዕዮ ገዛ ዘይሰርሑ እንድሕር ኮይኖም ዝመሃሩ ዘለዉ እውን ኮይኖም ዘይክስምዑና ይኽእሉ እዮም። ናትና ኣመፃፅኣን ኣረዳድኣን ዝተፈላለየ ክኸውን ይኽእል እዩ። ስለዚ ቤት ትምህርቲ ንወለዲ ኣብ ነብሲ ወከፍ ክፍሊ፣ ንኣብነት ኣብ ነርሰሪ ከለዉ፣ ኣብ ቀዳማይ ክፍሊ ከለዉ፣ ኣብ ሻድሻይ ክፍሊ ከለዉ፣ ታሽዓይ ክፍሊ ከለዉ፣ 11 ክፍሊ ከለዉ ክንደይ ዝኣክል ሰዓት ናይ ዕዮ ገዛ መስርሒ ግዜ የድልዮም፣ ነቶም ከም ኣቨረጅ ተምሃሮ ክንደይ ይፅበይዎም ከም ዘለዉ እቶም ቤት ትምህርቲ ነቶም ወለዲ ክነግርዎም ኣለዎም። ከምዚ ኦብቪየስ ጌርካ ትወስዶ ነገር ጌርና ክንወስዶ ንኽእል ኢና፣ ግን ከምኡ ኣይኮነን። ቆልዑ ንኣሽቱ ከለዉ ዝሰርሕዎ ዕዮ ገዛ ውሑድ እዩ። እንዳዓበዩ ክኸዱ ከለዉ ከዓኒ ዝሰርሕዎ ዕዮ ገዛ ከዓኒ ኣዝዩ ብዙሕ። 11 ክፍሊ ማትሪክ ክገብሩ፣ 12 ክፍሊ፣ 10ይ ክፍሊ ኣብ ዝበፅሕሉ፣ ሃይ ስኩል ኣብ ዝኣተውሉ ግዜ ከዓኒ ዕዮ ገዛ ንክሰርሑ ዘድልዮም ግዜ ከዓኒ መወዳእታ የብሉ። ስለዚ ኣብ ኩሉ ሓደ ዓይነት ዘይኮነስ ኣብ ገዛ ምስ ከዱ ክንደይ ክንደይ ዕዮ ገዛ ዝሰርሕሉ ግዜ ክንደይ ከም ዝፅበይዎም እቲ ቤት ትምህርቲ ምስ ወለዲ ክዘራረብ ግቡእ እዩ፣ ክገብር ኣለዎ። ወለዲ ከዓኒ ነዚ ምስ ቤት ትምህርቲ እንዳተዘራረቡ ክርድእዎ ክኽእሉ ኣለዎም ማለት እዩ። ሕጂ እንታይ እዩ፣ ኣብ ገለገለ ወለዲ 24 ሰዓት መውፅኢ ኣፎም ኣፅንዑ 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 ክኸውን ይኽእል እዩ። ኣብ ገለገለ ወለዲ ከዓኒ ኮምፕሊትሊ ሌይድ ባክ ኮይኖም ምንም ኣፅንዑ ኣይብልዎም፣ ኣይሓትዎም። ቤት ትምህርቲ ይፈልጥ እዩ፣ በቃ ኣብዚ ዓዲ እኮ ይሰድሎም፣ ዕዮ ገዛ እኮ ኣይሰዱን እዮም፣ ኣብዚ ዓዲ እኮ ጥራዝ ሒዞም ንገዛ ይመፁን እዮም፣ ኣብዚ ዓዲ እኮ ኣብኡ እዩ ኩሉ ገለ ዝበሃል ነገር ክህሉ ይኽእል እዩ። ግን ኣብ ኦንላይን ኣብ ኢንተርነት ዝሰርሕዎ ዕዮ ገዛ ክህልዎም ይኽእል። መብዝሕትኡ ምናልባት ሎሚ ብፍላይ ሲ ኩሉ ነገር ኣብ ኢንተርነት ክኸውን ይኽእል እዩ። ዋላ ጥራዝ ሒዞም እንተዘይከዱ፣ ጥራዝ ሒዞም እንተዘይመፁ ብኦንላይን ክሰርሕዎ፣ ብኮምፒውተሮም ኮይኖም ክሰርሕዎ ዘድልዮም ነገር ክህሉ ይኽእል። ስለዚ እንታይ እዩ እቲ ቤት ትምህርቲ ዝፅበዮም ዘሎ ብሰዓታት ክትሪኦ ከለኻ ክትፈልጥ ትኽእል ኢኻ። ብፍላይ ከዓኒ ኣብ ውላድካ፣ ኣብ ጓልካ ድዩ ወድኻ፣ ምስቲ ዘለዎም ኣበየናይ ሳብጀክት ድሒሮም ኣለዉ፣ ኣበየናይ ሳብጀክት ቀዲሞም ኣለዉ፣ ኣብቲ ድሒሮሞ ዘለዉ ሳብጀክት እቶም ቀዲሞም ዘለዉ ሰባት፣ እቶም ፅቡቕ ዝኸዱ ዘለዉ ሰባት 3 ሰዓት ዘድልዮም እንድሕር ኮይኑ፣ እዞም ድሕር ኢሎም ዘለዉ ቆልዑ ከዓኒ ምናልባት 4 ሰዓት ከድልዮም ይኽእል። ስለዚ ፐርሰናላይዝድ ዝኾነ፣ ናብቲ ቆልዓ ቴይለርድ ዝኾነ ግዜ እውን ክትሓትት ትኽእል ኢኻ ማለት እዩ። And then እታ መጨረሻ ቤት ትምህርቲ ክፀቕጠላ ዘለዎ ነጥቢ ዝብል ኣነ፣ ተራ ናይ ወለዲ ኣብ ቤት ትምህርቲ ኣብ ጉዕዞ ናይ ደቆም ኣዝዩ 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 ወሳኒ ከም ዝኾነ፣ ንዕኡ ክትክኦ ዝኽእል ነገር ዘይብሉ ከም ዝኾነ ክፈልጡ ኣለዎም። ኣብ ገዛ ቆልዑ ዝድህልዎም እንድሕር ኮይኖም ወለዲ፣ ኣብ ገዛ ዘየተባብዕዎም እንድሕር ኮይኖም፣ ኣብ ገዛ ጥዑይ ናይ ምምሃር ኢንቫይሮንመንት ወይ ከባቢ ዘይፈጥሩሎም እንድሕር ኮይኖም፣ ቆልዑ ኣብ ትምህርቲ መፂኦም ክሓምቁ ናይ ግድን እዩ። ስለዚ ደጊሞም ደጋጊሞም ቤት ትምህርቲ ምስ ወለዲ ብምስራሕ ክገብርዎ ዘለዎም ተራ ወለዲ ኣዝዩ ኣዝዩ ልዑል ምዃኑ ከፍልጥዎምን ክድግፍዎምን ኣለዎም። ብፍላይ ምንኣድ፣ ምትብባዕ፣ ከም ዘጽንዑ ምግባር፣ ጽቡቕ ናይ ሙቐት ኣብቲ ገዛ፣ ጽቡቕ ምግቢ፣ ጽቡቕ ድቃስ ከም ዝድቅሱ ምግባር፣ እዞም ኩሎም ነገራት እዚኣቶም ምግባር ናይቶም ወለዲ ሓላፍነት እዩ። ቤት ትምህርቲ ከዓኒ ምስኦም ክሰርሕ ኣለዎ፣ ነቶም ኣገዳስነቶም ጸቒጦም ከም ዝገብርዎም ንኽገብሩ ማለት እዩ። I think ብሕጽር ዝበለን ምናልባት ካብዚኣን ትሓጽር ትደልዩኒ ነርኩም ትኾኑ፣ ግን ብዝከኣለኒ መጠን ኣሕጺረ እዚአን እየ ክብል ዝደሊ ብዛዕባ ተራ ቤት ትምህርቲ ኣብ ናይ ቆልዑ። ናይ ብሓቂ ብጣዕሚ ኣዝዩ ጽቡቕ ዝኾነ መግለጺ ሓሳብ፣ ብዙሕ ነገር ክመሃር ጸኒሐ ንባዕለይ። Thank you. ውልቀይውን ናይ ብሓቂ ተስፎም ኣዝዩ ፅቡቅ ዝኾነ ሓሳብ ከምቲ ክትብሎ ዝፀናሕካ ቤት ትምህርቲ ኣይገበሩን ማለት እቲ ወላዲ ስቕ ኢሉ ክርኢ ኣለዎ ማለት ኣይኮነን። ካብዚ ተበጊስና ነቶም ቅድሚ ሕጂ ንቕሓት ዘይነበረና እንታይ ክገብር ኣለዎ ሕጂ ፈሊጥና ኣለና እቲ ቤት ትምህርቲ። ስለዚ መዘኻኸሪ ዓቢ መዘኻኸሪ እዩ። ቤት ትምህርቲ ይገበሩን ማለት ንሕና ስቕ ክንብል ኣለና ማለት ኣይኮነን። ክንደፍኦ ነቲ ቤት ትምህርቲ ክነዘኻኽሮ ናትና ተራ ኣብ መንጎ ቤት ትምህርትን ወለድን ዝፍጠር ዝምድና ፋይናሊ ነቲ ቆልዓ ውላድና ንክረብሕ እዩ። ስለዚ እዚኣ ክንድቅሰላ ከም ዘይብልና ዓቢ መዘከርታ ዓቢ መተንባህታ ብዙሕ ሓበሬታ ኢና ክንወስድ ፀኒሕና። ናይ ብሓቂ ፅቡቅ ኣገላልፃ ፅቡቅ ሓሳባት። ናብታ ትቕፅል ኣብታ መወዳእታ ድበልካያ እቲ ቤት ትምህርቲ ልክዕ ወላዲ ወይ ኣብቲ ገዛ ዘሎ ሃዋህው ናይቲ ፋሚሊ ነቲ ውላድ ኣብ ትምህርቲ ንክዓብን ንክልወጥን እንተ ደኣ ሕማቕ ተኮይኑ ከዓ በንፃሩ ማለት እዩ ብዙሕ ተራ ኣለዎ። ሕጂ እዚኣ ቤት ትምህርቲ ኩሉ ግዜ ስለዚ እስኪ ተምሃራይን ወላድን ሕጂ ተምሃራይ ኢና ፎከስ ንገብር ኣለና። ከመይ ዓይነት ዝምድና ክህልዎም ኣለዎ? ብፍላይ እቲ ቆልዓ ኣብ ትምህርቲ ንክዓቢ ኣብ ትምህርቲ ፕሮግረስ ንክገብር ከመይ ዓይነት ዝምድና ክህልዎ ኣለዎ ወላድን እቲ ተምሃራይን? ቤት ትምህርቲ I mean ፋሚሊ እታ ናይ መጀመርታ ቤት ትምህርቲ እያ። ስለዚ ካብዚኣ ብምብጋስ ያ ኣብታ ናይ ኣካዳሚ እንደገና ጠቒሉ ተረዲኣትኒ። ኣብ ኣካዳሚ ጉዕዞኦም ሲ እቲ ቤቶምስ ከመይ እዩ? ያ ሓንቲ ነጥቢ ክገልፅ ደስ ትብለኒ። ቀደም ኣብ ዩኒቨርሲቲ እንዳተምሃርኩ ከለኹ ሲ ሓደ መዓልቲ እትው ኢልናስ ተፈቲንና ወፂና። ሕጂ መቸም ተፈቲንካ ምስ ወፃኻ መብዛሕትኡ ግዜ በቃ እቲ ፈተና ቀሊል ነይሩ ኢኻ ትብል ምሽ ዶ? ብዙሕ ግዜ ከምኡ እዩ። ተኣሪሙ ምስ መፀ ኢኻ ትፍረድ። እቲ መጀመርታ ግን ዝመሰለካ ሰሪሕካ ምስ ወፃኻስ በቃ ያው በቃ ፅቡቅ ቀሊል ነይሩ ገለ ትብል ኢኻ። ሕጂ ፈተና ውዳእ ኣቢልና ምስ ወፃናስ ብርሃነ ዝበሃል ነይሩ ወዲ ክላስና ኣይርስዖን ዝክሮ ክሳብ ሕጂ። ዋይ ናይ ሎማዓንትስ ቀሊል ነይሩ፣ ከመይ ገይሩ ሎምስ መን ክጋገ እዩ እንታ ሎማዓንትስ ቀሊል ነይሩ ኢለዮ። ናይ ተስፎም ኢልኒ፣ ናይ ተስፎም ኢልኒ። And I always ኩሉ ግዜ ይዝክራ ማለት እዩ። ብጣዕሚ እንታይ ኢሉኒ፣ እቲ ኣብ ክላስ ዝነበረ ሕቶ ወይ ኣብ ክላስ ትመሃሮ እኮ ኣይኮነን፣ ሰብሲ ካብ ደገ ክመፅእ ከሎስ ካብ ከመይ ኩነታት መፂ እዩ ዝውስኖ ኢሉኒ። ዋ እዚ ፊሎዞፈር እዩ ኢለ ሕጂ ክሓስቦ ኩሉ ግዜ ክሓስቦ ከለኹ ላይክ ፊሎዞፈር። ሕጂ ናብዛ ሕቶ ክትመፅእ እንድዩ ኢሉኒ። ሽዑ እንታይ ማለት ኢኻ ገለ ኢለ እንዳሰሓቅኩ ሓቲተዮስ፣ ገሊኣ እኮ ኣፍቂራ ኢሉኒ፣ ገሊኣ እኮ ኣፍቂራ ከየፅንዐት እያ መፅያ ዘላ ኢሉኒ። ገለ ሰብ ከዓ ንሓዘን ኣጋጢሙ ኣብ ገዛኣ ብፍፁም ጥራስ ከይገንፀለት እኮ እያ መፅያ። ንስኻ ግን ኣብዚ ዶርሚተሪ ዘመድካ ይረኣኻ ገለ ይረኣኻ ንስኻን እታ ጥራዝን ጥራሕ ኢኻ ብኩሉ ሸነኽ ካብታ ጥራዝ ቀኒኻ እዛ ሕቶ ቀሊላትካ ኢሉኒ። ንዘየፅንዐ፣ ንዘፍቀረ፣ ንዝሓዘነ፣ ኣብ ሽግር ኣብ ዝፀንሐ፣ ኣብ ገዝኡ ሽግር፣ ፀበባ፣ ጥሜት ገለ ንዘለዎ ሰብ ከዓኒ እዛ ሕቶ እዚኣ ካሊኣ ንዕኡ ስንክሳር እያ ማለት እዩ። ስለዚ ናብ ቤት ትምህርቲ ክመፁ ከለዉ ቆልዑ ካበየነይቲ ኢንቫይሮንመንት፣ ካበየነይቲ ገዛ መፂኦም፣ ካበየናይ እንታይ ደገፍ ይረኽቡ ጥራሕ ዘይኮነሲ እንታይ ዓይነት ኢሞሽናል ኣተዓባብያ ይዓብዩ ኣለዉ፣ ኣብኡሲ እንታይ ፍቕሪ ይረኽቡ ኣለዉ፣ ዝተሃራረሙ፣ ዝፃረፉ፣ ዘየተባብዑ፣ ዘይንእዱ፣ ዘቋናፅቡኻ፣ ክንዲ ጣፍ ዘድቅቑኻ ሰባት እኮ ኣለዉ፣ ክርትም ዘብሉኻ ስምዒትካ ማለት እዩ። ኣቦኻን ኣዴኻን ክትፍጠር ከለኻ 23 ክሮሞዞም እዮም ዘወፍዩ፣ ክልቲኦም ብማዕረ እዮም ኣብ ህይወትካ ፈጢሮምኻ። 46 ክሮሞዞም ጌርና ንፍጠር ማለት እዩ። ስለዚ ፈጣሪ ኣብ ኣፈጣጥራና ጌጋ ኣይገብርን እዩ ኩሉ ግዜ ዝብላ ነጥቢ እያ። ኣብ ምዕባይና ግን ክልቲኦም ማዕረ ዓይነት ተራ ዘይክህልዎም ይኽእል እዩ። ዕድል ዘይገበሩ ቆልዑ፣ ወለዶም ኣብ ጠላዕን ኣብ መስተን ኣብ ካልእን ዝወደቑ ኣለዉ። ዕድል ዘይገበሩ ቆልዑ ወለዶም ኣብ ሓሽሽን ኣብ ካልእን ዝወደቑ ኣለዉ። ዕድል ዘይገበሩ ቆልዑ ኣዴታቶም ሒዘንኦም ዝሃደሙ ቆልዑ ኣለዉ። ዕድል ዘይገበሩ ቆልዑ ኣቦታቶም እንዳፍቀርዎም ከለዉ ግን ንዓመታት ከዓ ንሪኦሞም ዘይፈልጡ፣ ንኣብነት ብስራሕ ምኽንያት ኣብ ርሑቕ ይኾኑ፣ ብገለ ምኽንያት ኣብቲ ከባቢ ኣይህልዉ። ስለዚ ንቆልዑ ከምዚ ልክዕ ሓንቲ ግራት ድኹዒ እንተደኩዒኻያ፣ ማይ እንተስቲኻያ፣ እንተኾስኲስካያ፣ እንተሓፂርካያ፣ ካብቲ ኩሉ ክመፃ ዝኽእል ነገር እንድሕሪ ተኸላኺልካላ፣ ኣዝያ ብልጽቲ ዝኾነት ተኽሊ ተብቁል ኣብኡ፣ ኣዝዩ ከዓ ጽቡቕ ዝኾነ ፍረ ትህብ ማለት እዩ። እንድሕሪ ነቶም ቆልዑ ክረኽብዎ ዝግብኦም ፍቕሪ ጉዲልካሎም፣ ክወሃቦም ዝግብኦ ሓለዋ እንድሕሪ ጉዲልካሎም፣ ክወሃቦም ዝግብኦ ደገፍ እንተዘይደጊፍካዮም፣ እንታይ እዮም ክኾኑ? ፍረኦም ጽቡቕ ኣይከውንን። እቲ ህይወቶም ጻህያይ ከብቁል እዩ። ጻህያይ ማለት ከዓኒ እንተ ናብ ኣዝዮም ሕማቓት ነገራት ክኸዱ እዮም፣ እንተ ዘተባብዖም ስኢኖም ክዕውፉ እዮም፣ ኣንፈቶም ክስሕቱ እዮም ኮምፕሊትሊ። እንተ ዝንእዶምን ምንኣድ፣ ምኽንያቱ ኣብ ምምሃርሲ ምንኣድ ብጣዕሚ ዓባይ ነገር፣ ዓባይ ተራ እያ ትጻወት። ግዜ ሂቡ ሰብ ንዓኻ ምሳኻ ኮይኑ፣ የስ ይኣምነልካ እየ ኣብኡ ክትበጽሕ ከም ትኽእል፣ ነዚኣ ነዚኣ ክትበጽሓ ከም ትኽእል ይኣምን እየ፣ ርግጸኛ እየ፣ ኩሉ ነገር እኮ ኣለካ፣ ጥራሕ እንድሕሪ ፎከስ ጌርካ ሰሪሕካላ። እዚኣ እየ ዝብለኩም ዘለኹ። እዚኣ ንበይናሲ ንሓደ ሰብ ን12 ዓመት ስንቁ ክትኮኖ ትኽእል እያ። ይኣምነልካ እኮ እየ። And then ምስ ካልኦት ሰባት እንዳራኸብካ፣ ክስቶ ፕሮፌሰር ኮይኑ፣ ክስቶ ዶክተር ኮይኑ፣ ክስቶ ከምዚ ኮይኑ፣ እገለ ከምዚ ኮይኑ። ኖርማል ከማኻ እኳ እቲ ህይወት ዝተጓዓዘ እኮ ከማኻ እዩ። ዋላ ሓንቲ ተኣሽሙ ዘድልዮ ነገር ኣይኮነን። እተን ቴክኒክስ ከዓ፣ እተን ናይ ህይወት ክእለታት ቀስ ጌርካ ከምዚ ኣጽንዑ፣ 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 ኣጽንዑ ዝብል ቤት ዘይኮነሲ፣ እቲ ቤት እንታይ ዘለዎ ክኸውን ኣለዎ? ታይም ማነጅመንት ዝምህረካ። ናይ ዓወት ሚስጥር ናይ ግዜ ምምሕዳር፣ ብፍላይ ኣብ ትምህርቲ። ግዜ ናይና እዩ ሎማዓንቲ ኣገዳሲ። ሎማዓንቲ ንፈተና፣ ንጽባሕ ፈተና ኣለካ እንድሕር ኮይኑ፣ ሎማዓንቲ ሲነማ እንድሕር ከይድካ፣ ኣብ ህይወትካ ሙሉእ እሾኽ ኢኻ ትዘርእ ዘለኻ። ሎማዓንቲ ክንዲ ናብ ሲነማ ትኸይድ፣ ሎማዓንቲ እታ ትንበብ ኣንቢብካ ተፈቲንካ፣ ጽባሕ ምሸት ናብ ሲነማ እንተኸይድካ፣ ድሕሪ ጽባሕ ናብ ሲነማ እንተደጊምካ፣ ወላ ሓንቲ ጸገም የብሉን። ስለዚ ኩሉ ሰብ ንሲነማ ክኸይድ ይኽእል እዩ። መኣስ ንሲነማ ትኸይድ እያ እታ ፍልልይ። ስለዚ እዚኣ ከም ኣብነት እንድሕር ወሲድና፣ ኣብዚ ሊደርሽፕ ኣብቲ ገዛ የድልየካ። ሊደርሽፕ ኣብቲ ገዛ ዝህሉ ሊደርሽፕ ብጣዕሚ ወሳኒ እዩ። ንስኻ፣ ንሕና ብሓደራ ዝተዋሃቡና፣ ውሉድ ውህበት እግዚኣብሄር እዩ ኢልና ኣለና፣ ራይት? ብሓደራ ንሕና ንኽነዕብዮም ዝተዋሃቡና ህያብ እዮም። ነዞም ህያብ እዚኣቶም ከዓኒ ካብታ ኣብ ህይወቶም ምልእ እታ ትኽክል መንገዲ ክነትሕዞም፣ ካብታ መንገዲ ንኸይወፁ ከዓኒ ክንእርሞም ሓላፍነት ተዋሂቡና ዘሎ ፍጡራት ንሕና ኢና። ስለዚ እታ መንገዲ ብትኽክል ክነርእዮም፣ ንሳ ግን ብዘይ መርገም፣ ብዘይ ማህረምቲ፣ ብዘይ ጸርፊ፣ ብፍቕሪ፣ ብናእዳ፣ ብፕሬይዝ፣ እስኻ ፍቕሪ እንዳሃብካ፣ ካብኦም ፍቕሪ እንዳተቐበልካ፣ ናብ ባእስን ናብ ዕግርግርን ከማንሲ ዘብጽሕ ነገር የብልካን ማለት እዩ። ስለዚ first of all parenting style፣ እቲ ፖዚቲቭ ፓረንቲንግ ስታይል ክህልወካ ኣለዎ። ፓረንቲንግ ስኪልስ፣ ናይ ኣተዓባብያ ቆልዑ ሜላን ክእለትን ብምሉእ ክህልወካ ኣለዎ። ዓቢኡ ግን 23 ክሮሞዞም ኣወፊና ካብ ወለድናዮም፣ ንሕና ከዓኒ ንሶም ክጥዕሞም እንድሕር ኮይኑ ኣብታ ቤት ክንፋቐር ኣለና። ኖ ኮስችን፣ ምንም ሕቶ የለን። እታ ቤት ብትኽክል ክትህነጽ ኣለዋ፣ ብትኽክል ከዓኒ ክትቅጽል ኣለዋ። ስለዚ እታ ገዛ ዘይጥዕምቲ፣ ዘይምችውቲ እንድሕር ኮይና፣ this not conducive environment። ስለዚ እንታይ ኢና ንብል ዘለና? ንኣብነትሲ ንሓደ ዘርኢ ኣብ ከውሒ ዘሪእኻ ፍረ ሃብ ክትብሎ ኣይትኽእልን ኢኻ። ኣብ ፍቕሪ ዘይብሉ ቤት፣ ምትብባዕ ዘይብሉ ቤት፣ ነንሕድሕድካ ዘይትፋቐር ቤት ኣብቂልካ ኣዕቢኻ ቆልዑ ከዓኒ ዕድሚኦም ምሉእ እንዳሳቐኻ ሳፈር ከም ዝገብሩ ጌርካስ ድሓር ከኣ ፍረ ከም ዝህቡ ትጽበ እንድሕር ኣለኻ ኮንካ ጌጋ። ስለዚ ኦፍ ኮርስ ኣብ ህይወቶም፣ ኣብ ኩሉ መዳያት ህይወቶም ኢንቮልቭድ ክንከውን ኣለና። ቅድሚኣ ግን ንሕና ክንፋቐር ኣለና። ምሉእ ምሸት ምኸድኩ ኣብዛ ርእስቲ እዚኣ፣ ግን I think ቁርፅ ተበልናያ ደስ ምበለኒ። ናተይ ሳብጀክት እያ። ትኸይድ ኣርእስቲ እያ። ምክንያቱ ፍቕሪ ግራቪቲ ወይ ድማ መስሕብ ናይ ኩሉ ጽቡቕ ነገር እዩ። ስለዚ እቶም ህፃናት እውን በዚ ኢና ክንሕዞም ንኽእል መጀመርታ ማለት እዩ። ከም ወለዲ በታ ፍቕሪ ትበሃል ኮር ኢና ክንስሕቦም ንኽእል። ምስዚ ኣተሓሕዝ ኣቢልና ንኣብነት ኣብ ዘይርጉእ ህይወት ወይ ኣብ ዘይርጉእ ሓዳር ዝፍጠሩ ቆልዑት ወይ ዝዓብዩ ቆልዑት ኣብ ትምህርቲ፣ ኣብቲ ኣካዳሚ ክንዲ ምንታይ እዮም ዝፅለዉ? እንታይ ፅልዋ ኣለዎ? ክሳብ ክንደይ እዩ ኸ ክፀልዎም ዝኽእል እቲ ኣብቲ ኣካዳሚ ማለት እዩ? ኣተሓሕዝ ኣቢልና። እወ፣ ያ፣ I think እቲ ሓፈሻዊ ፖይንት ክጠቕሶ ዝፀናሕኩ ንሱ እዩ። ንኣብነት ቀላል ኣብነት እሞ ንውሰድ። ኣብ ንእሽቶኦም ከለዉ ትሮማታይ ዝገብሮም፣ ሓንጎሎም ዝጎድኦም፣ ኣብ ሓንጎሎም ከዓኒ ብዙሕ ስምባዴታት ዝገብር ቀዳማይ 5 ዓመት እንድሕሪ ኣሕሊፎም፣ እቲ ናቶም ናይ ብሬን ዲቨሎፕመንት፣ እቲ ናይ ኣእምሮኦም ናይ ዕብየት መስርሕ ይሰናኸል። 5 ዓመት እንድሕሪ ተሰናኺሉ ከዓኒ ብድሕሪኡ ኣቺቨርስ ክኾኑ ዘሎ ተኽእሎ ከዓኒ ብጣዕሚ ትሑት እዩ። ስለዚ ኤቭሪቲንግ፣ ኩሉ ንገብሮ፣ እንተ ኣካላዊ መጉዳእቲ፣ እንተ ናይ ኢሞሽናል ስምዒታዊ መጉዳእቲ፣ እንተ ካልኦት ዓይነት መጉዳእትታት ኩላቶም ኣብ ሓንጎል በሰላ እንዳገደፉ እዮም ዝኸዱ። ብፍላይ ኣብቲ ንእሽተይ ዓመታት ዝነበረ ንዳሕራይ መዓልቲ ብምሉኡ ሸፕ ይገብሮ እዩ። ሓንጎል ኣይሓውን እዩ ማለት ኣይኮንኩን፣ ይሓዊ እዩ፣ ይጽግን እዩ፣ ናቱ እንታሽሙ ኣለዎ። ግን በሰላ ከይገደፈ ኣይከይድን እዩ። ኣብቲ ብድሕሪኡ ዝቕጽል ግዜ ዘሎ ዕድሚኦም ብምሉኡ ከዓኒ፣ ንኣብነት ባእስን ዕግርግርን ፍቕርን ዘይብሉ ገዛ እንድሕር ኮይኑ፣ ከይደቀሱ ሓዲሮም ናብ ቤት ትምህርቲ እንድሕር መጺኦምሲ፣ ሓደ ኣብ ገዛ ኣየጽንዑን፣ ንኸጽንዑን ብዛዕባ መጽናዕትን ብዛዕባ ትምህርትን ክሓስቡ፣ they didn't have the head space። እቲ ንኽሓስቡሲ ዕድል ዝሃቦም ኩነታት፣ ኮንዱሲቭ ኢንቫይሮንመንት ኣይነበሮምን። ስለዚ ዕዮ ገዛ ዝስራሕ እንተነይሩ ኣይሰርሑን፣ ዝጽናዕ እንተነይሩ ኣየጽንዑን። ካብ ምጽናዕን ካብ ዕዮ ገዛ ምስራሕን ንላዕሊ ግን ትምህርቲ ምሕሳብ እዩ ዝደሊ። ቲንኪንግ የድልዮ። ኩሉ ግዜ ምሕሳብ የድልዮ። ንኽትሽምድዶ ሓደ ነገር ምሕሳብ የድልየካ እዩ። ንኽተንብቦ ምሕሳብ የድልየካ እዩ። ንኽትዝክሮ ምሕሳብ የድልየካ እዩ። ንኽትምህዝ ምሕሳብ የድልየካ እዩ። ራይት? እዞም ኩሎም ምሕሳባት እዚኣቶም እንድሕሪ ዘይትጥቀመሎም ኣለኻ ኮንካ፣ ምጽእ ኢልካ ምንም ነገር ክትሰርሕ ኣይትኽእልን ኢኻ ማለት እዩ። ስለዚ ኣብ ገዛ እንድሕሪ ጥዑም ከባቢ እንድሕሪ ዘይብሎም ኮይኖም፣ ነዞም ኩሎም ንስእን ኣለና ምሽ? ንሱ ጥራሕ ግን ኣይኮነን። ጠምዮም ንቤት ትምህርቲ ይኸዱ እንድሕሪ ኣለዉ ኮይኖም፣ ከመይ ገይሮም እዮም ብዛዕባ ከብዶም እንዳሓሰቡ ከመይ ገይሮም ኣብ ሓንጎሎም እንታሽሙ ከእትዉ? እንድሕሪ ድቃስ ስኢኖም ሓዲሮም ኮይኖም፣ ኣብ ቤት ትምህርቲ ከይዶም ከመይ ገይሮም ትምህርቲ ክርድኦም? መምህር እንዳመሃረ ከሎ ንሶም ኣብ ካልእ ቦታ ሃው ኢሎም ከይዶም ኣለዉ። የለውን፣ ይድቅሱ፣ ኣይሰምዑን፣ ይሓልፎም። ምስ ሓለፎም ከኣ እቲ መምህር ኣስዩም እዩ ዝገብር። ምሂረዮ ነይረ፣ ንሶም ከኣ ይሰምዑኒ ነይሮም እዩ ዝብል ዘሎ። እዚኣሲ ዝቐለለት ነገር እያ። ብድሕሪኡ ኣብ ውሽጦም መጻኢ ከም ዘይብሎም፣ ተስፋ ከም ዘይብሎም፣ ጎነጽን ካልእን ካልእን እንዳረኣዩ ይኸዱ እንድሕር ኣለዉ ኮይኖም፣ ብብዙሕ መለክዒታት እንድዒ መወዳእታ የብሉን እቲ ንዕኦም ዝጎድኦም መንገዲ። ስለዚ ኣቺቭ ክገብሩ ትጎድኦም ኢኻ ዘለኻ፣ ተሰንክሎም ኢኻ ዘለኻ። ምኽንያቱ እንታይ ማለት እዩ? እታ ቤት እታ ሓንቲ ክፋል ናይ መንፈርፈሮም እያ ኢለ እየ። እታ መንገብገቦም እታ ቤት እያ። እታ ቤት ዘሎ ነገር እዩ። እሳ ዝተቖርጸታ ዑፍ ከዓኒ ክትበረር ኣይትኽእልን እያ። ቆልዑ ከዓኒ ሰላምን ፍቕርን ዘይብሉ እንድሕር ኮይኑ ቤቶም፣ ኣብ ትምህርቶም ከዓኒ ኣቺቭ ክገብሩ ዘሎ ተኽእሎ እንዳጸበበ እዩ ዝኸይድ። እዚ ንኩሉ ደረጃ ናይ ቤት ናይ ትምህርቲ ዕድመ ደለዉ ማለት እዩ ዝኾነ። የስ። ምናልባት ክሳብ ኣብ ዩኒቨርሲቲ እውን ለቨል እውን ክበፅሕ ይኽእል እዩ፣ ምስቲ ፋሚሊ ክሳብ ዘለዉ እቶም ቆልዑት። ብጣዕሚ ክነዕምቆ ስለ ዘይደለኹ ጥራሕ ዘለና ኩሉ ዕድመ። ኣብ ኩሉ ዕድመ፣ ዋላ ኣብ ዩኒቨርሲቲ ሃሉ፣ ዋላ ኣብ መባእታ ሃሉ፣ ዋላ ኣብ ጁኒየር ሃሉ፣ ኣብ ዝሃለኻ ሃሊኻ ቤትካ ኩሉ ግዜ እታ መንገብገብካ እያ። ስለዚ ካብ ቀዳማይ ክሳብ ዩኒቨርሲቲ ወዲእኻ ብድሕሪኡ እውን ክሳብ ትኸይድ ዘሎ ጉዕዞ ናይ ቤትካ ተራ ዓቢ እዩ። እታ መንገብገብ ኣይተቋርፅን እያ፣ ብመልክዓ ጥራሕ እዩ ዝቀያየር። ዝኸበርኩም ተዓዘብትና፣ ምስ መደብ ማህፀን ኢኹም ዘለኹም። ዕላልና ይቕፅል እዩ ዘሎ። ተስፎም ብዛዕባ ብድሆታት ህፃናት ኣብ ስደት፣ ብፍላይ ኣብ ትምህርቲ ከመይ ጌርና ክንሕግዞም ንኽእል ዝብል ኣርእስቲ መቐፀልታ ናይ ዝሓለፈ እዋን ነዕልል ወይ ድማ ሞያዊ ትምህርቲ ይወሃብ ኣለና። ስለዚ ፅቡቕ ምክትታል ኣለኩም ህልወኩም ኢለ ተስፋ ይገብር። ዝኾነ ይኹን ርእይቶ፣ ሓሳብ፣ ሕቶ ምስ ዝህልወኩም ድማ ክትፅሕፉልና ትኽእሉ ኢኹም። መምህር ተስፎም በዝተኻእለ መጠን ነቲ ሕቶታትኩም ክምልሶ ክፍትን እዩ ኣብ ዝመፅእ ዘሎ ሰሙን ስለ ክንራኸብ ዝኾንና። መምህር ተስፎም፣ ሕጂ ናብ ካልእ ሕቶ ክንሰግር። ንኣብነት እዚ ብድሆታት ናይ ህፃናት ወይ ድማ ናይዞም እንብሎም ዘለና ደቅና ኣብ ዝተፈላለየ ዕድመ፣ ደረጃ ዕድመ ዝተፈላለየ ክኸውን ይኽእል እዩ። ኣብቲ ናይ መጀመርታ ኤርሊ ስቴጅ፣ ድሕሪኡ ኣብቲ እንዳ ጎበዙ ክኸዱ ከለዉ፣ ኣይ ቲንክ ከም ክብድ በለ ኮይኑ ስማዓኒ ኣብቲ ፐበርቲ ወይ ድማ ኣብቲ ግርዝውናን ክጉብዙ ከለዉ ኣብ ዝጅምሩሉ፣ ሃይ ስኩል ኣብ ዝኣትውሉ እዋን ብዙሕ ብድሆታት ከም ወለድን ንሳቶም እውን ሓድሽ ኣካላዊን ስምዒታዊ ምልውዋጥ ምስቲ ናይ ትምህርቲ ዕቤትን ብዙሕ ብድሆታት ከጋጥም ይኽእል እዩ። ስለዚ ብፍላይ ነዞም ኣብ ሃይ ስኩል ዘለዉ ተምሃሮ እንታይ ዓይነት ብድሆታት ክገጥሞም ይኽእል፣ ብኸመይ ከ ከም ወለዲ ንሕና ክንኣልዮም ንኽእል፣ ክንሕግዞም ንኽእል ትብል ሓሳብ ኣላ፣ ሕቶ ኣላ እሞ እዚኣ ኣሕፅር ኣቢልካ፣ ኣሕፅር ኣቢልካ ወይ ኣንውሕ ኣቢልካ። ሕራይ፣ ኦኬ። I think maybe I said ዝመፅእ ዘሎ ሰሙን ክመፅእ እሞ ብድሕሪኣ ክንውድእ ኢና ኢለ ነይረ። ምስ ተሪፉና ዘሎ ሕቶታት maybe ብድሕሪኣ እውን ክቕፅል ፍቓደኛ እየ። ስለዚ ነዚኣ ክንምልሳ ደስ ይብለኒ። እዛ ናይ ግዜ ጉርዝውናን ጉብዝናን ኣነ እንታይ ኢለ እየ ዝገልፃ? መድረኽ ጋሻ ተቐበል እያ። ኣብዛ ዕድመ እዚኣ ዝመፁ ቆልዑ እቶም ክትሓቕፎም ከለኻ በቃ ዝሓቕፉኻ፣ ዝስዕሙኻ፣ ሓሳቦም ዝገልፁልካ፣ ንስኻ ኣብ ዓለም እቲ ዝሓየለ፣ ካብ ኣንበሳ ትሕይል፣ ካብ ኩሉ ሰብ ዝፈለጥካ ፈላጥ ገለ በቃ ገይሮም ዝርእዩኻ ዝነበሩ ብሩኻት ጥዑማት ምቁራት ቆልዑ ኮምፕሊትሊ ሃንደበት ኦቨርናይት በቃ ሃንደበት ኣጋይሽ ይኾኑኻ። ስለዚ ኮምፕሊትሊ ኣጋይሽ ይኾኑኻ እሞ ኣነ ከዓስ መድረኽ ጋሻ ተቐበል ኢለ እየ ዝምህራ ኣብቲ ትምህርተይ ማለት እዩ። ስለዚ ነዞም ኣጋይሽ እዚኣቶም ከመይ ጌርና ንቕበሎም? ኣብ ናይ ጉብዝንኦም ኣጋይሽ እዮም። ኣብ ናይ ትምህርታዊ ጉዕዞ ህይወቶም ከዓኒ ብዙሕ ብድሆታት ዘጋጥሞም፣ ቤት ትምህርቲ ከዓኒ ናቱ ፅልዋታትን ፀቕጥታትን ይገብረሎም ማለት እዩ። እዞም ቆልዑ እዚኣቶም ባዮሎጂካል ዝኾነ ትራንዚሽን፣ ስምዒታዊ መሰጋገሪ መድረኽ እዮም ዘለዉ። ኣብቲ ፆታዊ ኣዝዩ ኣብ ወሳኒ ዝኾነ መድረኽ ናይ ህይወቶም እዮም ዝኣትዉ ዘለዉ። ኣብ ናይ እግዚኣብሄር ክቕርበና ከሎ እየ ዝብል ኣነ፣ እቲ ሓያል ሓይሊ ካባና ፅግዕተኝነት ናቶም ጠጠው ኣቢሎም፣ ናትካ ፅግዕተኛ ኣይኮንኩን ኢሎም ናፅነቶም ዝእውጅሉ፣ ሽገይ ሃቡኒ ምሻላ፣ ሽገይ ሃቡኒ ዝብሉላ እያ። ላይክ ከምዚ ናፅነተይ ሃቡኒ ኢሎም ዝሓቱላ መድረኽ እያ። እዛ ናፅነተይ ሃቡኒ ኢሎም ዝሓቱላ ዘለዉ ግዜ ንዓኻ ይፀልኡኻ፣ ኣሰናባዲ ዝኾነ ነገራት ይነግሩኻ፣ ኣሰናባዲ ዝኾነ ነገራት ከዓኒ ኣይትፈትወንን ኢኻ፣ ኣይትኾነንን ኢኻ፣ ናተይ ህይወት ትዕንዎ ኣለኻ፣ ናተይ እዚ ትገብሮ ዘለኻ ፌር ኣይኮነን፣ ናብ ኤርትራ እኮ ኣይኮናን ዘለና፣ ሎሚ እኮ ቀደም ኣይኮነን፣ እዚ ናይ ቀደም ናይ ጥንቲ ኣተሓሳስባኻ ጓሓፎ ጓሓፍዮ ገለ በቃ ኣዝዮም ኣፈራራሕቲ ነገራት እውን ይዛረቡኻን ይነግሩኻን፣ ኣዝዩ ኣሰጋሪ ነገር ኣለዎ ማለት እዩ። ልዕሊ ዝኾነ ክሳብ ኣብዚ መድረኽ እዚ ዝበፅሑን ኣብዚ መድረኽ እዚ ዝበፅሑን ኣብዚ መድረኽ እዚ ምስ በፅሑ ከዓ ብፍላይ ነቲ ኣብ ልዕሊኦም ዝወርድ ዘይፍትሓዊ ኢሎም ዝሓስብዎ ነገራት ኩሉ ክዋግእዎ እዮም ዝፍትኑ፣ ክዋግእዎ እዮም ዝብገሱ ማለት እዩ። ስለዚ እቶም ቀዳሞት ፀላእቶም ኣብታ ህይወት ዝጅምሩ ከዓኒ ወለዲ እዮም። ብናተይ ኣመሃህራ እንታይ እየ ዝብሎም? ኣለርጂ የማዕብሉ። ንስኻ ንዕኦም ተጓዳኢ ዘይኮንካ ክንስኻስ ከም ሓደ ተጓዳኢ ኣካል ይርእዩኻ እሞኒ ኣለርጂ ይገብሩ፣ ኣለርጂ ትገብረሎም። ዝኾነ ነገር ትዛረቦ ኣለርጂ ይገብረሎም፣ ትኽደኖ ኣለርጂ ይገብረሎም፣ ትሽትቶ ሽታ ኣለርጂ ይገብረሎም። ቀደም ዝፈትውዎ ዝነበሩ ትቕርበሎም ዝነበርካ መግቢ፣ እቲ ናይ ቲንኤጅ ዕድመ ምስ ሓለፉ ቀሪብካሎም እውን ክፈትውዎ ዝኽእሉ መግቢ ሕጂ ግን ይፀልእዎ፣ ኣለርጂ ይገብረሎም። So everything ኣለርጂ ይገብረሎም። ንስኻ ንዕኦም ኣለርጂ ክትገብረሎም ከለኻ ከዓ ንሶም ከዓ ንዓኻ ኣለርጂ ይገብሩልካ። ስለዚ ናትካ ከዓ ኣለርጂ ይለዓለካ። ስለዚ ኣብኡ ኣብ ምእላዮም ብጣዕሚ ትሽገር ማለት እዩ። So ነዞም ቆልዑ እዚኦም ምስዞም ኩሎም ባህርያት እዚኣቶምን እዚ ሰሮቶኒን ሜላቶኒን ዝበሃል ከዓ ኣሎ፣ ናይ ከደቅሰና ዝኽእል ዝነዝዕ ነገር ኣሎ፣ ከተስኣና ዝኽእል ዝነዝዕ ነገር ከዓ ኣሎ። ኣብ ግዜ ንእስነት ክኣትዉ ከለዉ፣ ኣብ ግዜ ጉብዝናን ጉርዝውናን ክኣትዉ ከለዉ፣ እዞም ሆርሞናት እዚኣቶም ስርሖም ምሸት ይድንጉ። ምሽ ቀልጢፉ ሰዓት 8 ሰዓት 9 ጸልማት ምስ መጸ ድቃስ ንኽመጾም ዝነዝዕ ነዛዒ ክህሉ ዝግብኦ፣ ክንዲ ሰዓት 8 ሰዓት 9 እቲ ቀደም ዝመጾም ዝነበረ ክንዲ ዝመጽእ፣ እቲ ድቃስ ኣቕጽ የብሎም፣ ናብ ፍርቂ ለይቲ ገጹ ይደፍእ። ሽዑ እታ ስድራ ቤት ተዕገርግር፣ ዕግርግር ይፍጠር፣ ምድቃስ ይኣብዩ። ንጎ ከዓኒ ኮምፕሊትሊ ንድሕሪት ይድንጉዩ ማለት እዩ። ምስ ደንጎዩ ምትሳእ ይኣብዩ። ሕጂ እቲ ንንግሆ ምስ ብርሃን እንዲ ዘተስኣካ፣ እቲ ዘተስእ ሆርሞን፣ ክትስኡ ዝግብኦም ኣቕብጽ የብሎም። ሽዑ ከዓኒ በቃ ሽዑ እምቢ ተስእ፣ እምቢ ማይ ዲኻ ክተፍሰሎም፣ ገለ ዲኻ ገለ፣ እታ መዓልትስ ብዕግርግር ትጅምር ቤዚክሊ፣ ራይት? እዞም ቆልዑ እዚኦም ኣብ ቤት ዕግርግር ኣለዎም፣ ኣብ ቤት ትምህርቲ ዕግርግር ኣለዎም፣ ኣብ ኩሉ ነገራት እንታይ ኣሎ፣ እሱ ከዓ ምስኡ ከዓኒ እቲ ፍቅራዊ ጉዕዞ ድዩ ካልእ ድዩ ካልእ ድዩ ዝበሃል ነገራት ከዓ ኩሉ ከዓኒ ኢንተርፌር ይገብር ማለት እዩ። እዞም ኩሎም እዚኣቶም ምስ ኣጋጠሙ ኣነ ሚኒስተር ናይ ዓለም ሚኒስተር ናይ ትምህርቲ ነይረ እንተዝኸውን ሲ ንሃይ ስኩል ሰዓት 11 ከም ዝጅምሩ ምገበርክዎም ይብል ነይረ ኣብ ሓደ ዘረባይ ማለት እዩ። ምክንያቱ ንግሆ ምትሳእ ስለ ዝኣብዩ ሰዓት 11 ተፅንሖም ድሓረይ ድሓር ዕዮ ገዝኦም ከዓ ክሳብ ምሸት ከም ዝሰርሑ ትገብሮም ማለት እዩ። እዚ ናይቲ ባዮሎጂካል ሽግር ፀገም ማለት እዩ ንዓ ኣብ ግምት ንምእታው እዩ። ስለዚ ኣብ ቤት ትምህርቲ ኣብዛ ሃይ ስኩል ዘጋጥምዎም ነገራት ምስ ጉብዝና ዝመፁ ብድሆታት ኣለዉ። ፃዕቂ ናይ ትምህርቲ ይጅምር ሽዑ፣ ብጣዕሚ ፃዕቂ ኣለዎ ናይ ትምህርቲ። ስልጣን ከዓ ምስ ብዙሕ ሰብ ከዓ ክጋጨው ይጅምሩ ማለት እዩ። ምስ መምሃራኖም ምስማዕ ይኣብዩ፣ ምስ ኣዕሩኽቶም ምስ ገለ ጉጅለ ፈጢሮም ክበኣሱ ይኽእሉ። ኣብኡ ከዓኒ ሓሽሽ ድዩ ድራግ ድዩ ገለ ድዩ ዝኣቲናዮ ዘለና ዓለም ማለት እየ። እቶም ኩሎም ብድሆታት ከዓ ኣብኡ ኣሎ። ሶ እታ ሓፃር መልእኽተይ ከመይ ንሕግዞም ማለት እዩ። እዞም ኩሎም ብድሆታት እዚኣቶም ስለ ዘለውስ ቀደም ቆልዑ ንሕቢ እንድሕሪ ነርና፣ ላይክ ሓደ ቆልዓ ንዕቢ እንተ ነርና ኣብ ሃይ ስኩል ምስ በፅሑ ግን እቲ ቆልዓ እቲ ሓሙሽተ እዩ ዝቕየር። ንሓሙሽተ ቆልዓ ክትህቦ ዝግብኣካ ግዜ፣ ሓለዋ፣ ደገፍ፣ ትዕግስቲ። ሕጂ እቲ ምንፅርፃር ገለ ዝበሃል ነገር ኩሎም እቲ ኣዛዚ ዝነበረ ወላዲ ጠጠው ክብል ኣለዎ። ስለዚ ኣብዚ ዕድመ እዚ ምስ ኣተው ሓንቲ ምስላ ኣሎ ኣብ ሕብረተሰብና ትበሃል፣ ልቢ ወላዲ ቀጥቀጥ፣ ልቢ ውሉድ ቀጥ። እሶም ምንም ነገር ሪስክ ዝበሃል ኣይረኣዮምን። ወላዲ ከዓ ኩሉ እቲ ኣሎ ዝበሃል ሪስክታት ይረኣዮ ማለት እዩ። እንተ ብጥዕና፣ እንተ ብፆታዊ ጥዕና፣ እንተ ብምጥናስ፣ እንተ ብትምህርቲ ምትራፍ፣ እንተ ብገለ መወዳእታ ዘይብሎም ሽግራት ሽዑ እዮም ዝመፁ። ልክዕ ከም ዝናብ እዮም ዝወርዱኻቶም ሽግራት ሽዑ ንስኻ ቀጥቀጥ ትብል። ነቶም ቆልዑ ከዓኒ እዞም ኩሎም ሪስክ እዚኣቶም ክርእይዎም ኣይክእሉን እዮም። ናቶም ናይ ምግንዛብ ክእለቶም ናብ ዜሮ እዩ ዝወርድ። ኢሞሽናል ኢንተሊጀንስ ናቶም ናብ ፍሑኽ ዝብል ቆልዓ ይበልፆም። ከምኡ እዩ ዝገብሮም። ከምኡ እዩ እቲ ኢሞሽናል ኢንተሊጀንስ ናቶም ስምዒት ናይ ሰባት ኣብ ምርዳእ ፍሑኽ ዝብል ቆልዓ ይርዳእ ስምዒት ናይ ሰብ ካብ ንሶም። ንዓኻ እንታይ ሕርቀካ ገለምታት ንሶም ዝደለይዎ ወይ ክገብሩ ኣለዎም ወይ ዝደለይዎ ክረኽቡ ኣለዎም። እዚአን ጥራሕ እዮም ዝደልዩ። ናይ ሰብ ስምዒት ኣይምልከቶምን። ስለዚ ነዚ ኩሉ ነቂሕካ ክትሕዞም ኣለካ ማለት እዩ። ኣተሓሕዛ ብጣዕሚ ብጣዕሚ ክእለት የድልየካ እዩ ማለት እዩ። እቶም ክግበሩ ዘለዎም ነገራት እዚኣቶም ነቲ ናትካ ንእስነት ጉዕዞኻ ምዝካር፣ ነቲ ንዓኣቶም ኣብዚ ናይ ንእስነት ግዜ ዘለዉ ሓደጋታት ብምልኦም ንስኻ ኢኻ ክትሪኦም ትኽእል እምበር ንዕኦም ኣይረኣይዎምን እዮም። ክርእይዎም ትፅበ እንድሕሪ ኣለኻ ኮንካ ጌጋ እዩ። እዛ ኦክያለ እዚኣ ንዓይ ጥራሕ ተርእየኒ፣ ንደቂ ኣይተርእዮምን። ስለዚ ኣነ ንዓለም ዝሪኣን ናተይ መነፅርን ናቶም መነፅርን በበይን እዩ። ንሱ ኣብ ልብኻ ኢኻ ትገብሮ። ከምዚ ሓደጋ ኣሎ እንዲ፣ ከምዚ ኣሎ እንዲ፣ ምኒን ትብሎም እንድሕር ኮንካ ኣይሰርሕን እዩ። ከመይ ጌርካ ካብተን ሓደጋታት ብጥበብ ተኣልዮም ትፈልጥ ኣለካ ማለት እዩ። ኦኬ፣ እሺ፣ ናይ ብሓቂ ኣዝዩ ብጣዕሚ ውሽጥኻ ዝትንክፍ ዘረባ እዩ። ምክንያቱ ውሉድናስ ውሉድና እዮም። ብዝኾነ መለክዒ ድማ ፅቡቅ ክህልው ጥራይ እዩ ዘለዎም። ዝኾነ ዋጋ ትኸፍሎ ሲ ዝግብኦ ዋጋ እዩ። ነቲ ትህቦም ኣቴንሽን ድዩ፣ እቲ ግዜኻ ድዩ፣ እቲ ኢንቨስት ትገብሮ ኣብ ልዕሊኦም ሲ ኩሉ ዝግብኦ ዋጋ እዩ። ስለዚ ፅቡቅ ዝኾነ ትምህርቲ፣ ፅቡቅ ዝኾነ ሓሳባት ኢና ወሲድና ዘለና። ሰዓትና ከም ዝኣኸለ ሰላም ትነግረኒ ኣላ። ከም ዝበልካዮ እቲ ርእስቲ ገፊሕ እዩ። ዝመፅእ ዘሎ ሰሙን እውን ክንፅበየካ ኢና። ተስፎም ምስ ካልኦት ሕቶታት ማለት እዩ። ንሎማዓንቲ ግን ኣብዚ ክንውድእ ኢና። ዝኸበርኩም ተዓዘብትና ከመይ ኣምሲኹም? ከም ብሓድሽ ፅቡቅ ትምህርቲ ረኺብኩም ክትኮኑ ተስፋ ንገብር። ንሎማዓንቲ ዘዳለናልኩም ምስ መምህር ተስፎም ኣብዚ ክንውድእ ኢና። ዝመፅእ ዘሎ ሰሙን ብተመሳሳሊ ኣርእስቲ ብካልእ ሕቶታት ክንራኸብ ኢና። ስለዚ ሰላም ቀንዩ፣ ሰላም የራኽበና።